praise in your name, Lord. Heal the broken people in your name, Lord. Heal the sick. Oh, break every chain, break every chain, break every chain. In your name, Lord, let the addicts free. In your name, Lord, lead us to victory. In your name, Lord, heal us. Break every chain, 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 break every chain. In your name, Lord, heal the mental illness. In your name, Lord, heal the broken people. In your name, Lord, lead us to you. Break every chain, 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 break every chain. In your name, Lord, reunite the families. In your name, Lord, heal our hearts. In your name, Lord, heal all the people. Break every chain, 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 break every chain. There is power in the name of Jesus. There is power in the name of Jesus. There is power in the name of Jesus. Break every chain, break every chain, break every chain. You're a good, good God. Oh, you are a good, good God. You broke every chain. Yes, you did. Oh, you are a good, good God. I know you as a father. I know you as a friend. All my days I will lift up your praise. 'Cause all my life you have been faithful. All my life you have been so, so good. With every breath that I am able, oh, I will sing of the goodness of God. Your goodness is running after, it's a running after me. Your goodness is running after, it's a running after me. With my life laid down, I surrender now. I give you everything. Your goodness is running after, it's a running after me. All my life you have been faithful. All my life you have been so, so good. With every breath that I am able, oh, I will sing of the goodness of God. Oh, I will sing of the goodness of God. There is power in the name of Jesus. There is power in the name of Jesus. There is power in the name of Jesus. Break every chain, break every chain, break every chain. Break every chain, break every chain, break every chain. Amen. ሃሌሉያ። ገና ንእግዚኣብሔር ክነመስግኖ ኢና። እንኳዕ ብደሓን ናብ ቤት እግዚኣብሔር መጻኹም። ሃሌሉያ። ኣብ መዝሙር ዳዊት 108 እንታይ ይብል? ዎ ኣምላኽ፣ ልበይን ክብረይን ኣንቂደን ኣለዋ፣ ክዝምርን ከመስግንን እየ። በገናን መሰንቆን ንቕሑ፣ ንወጋሕታ ከንቅሓ እየ። ጎይታይ፣ ኣብ ማእከል ህዝቢ ኣህዛብ ከመስግነካ እየ፣ ኣብ ማእከል ህዝብታት ክዝምረልካ እየ። ምሕረትካ ኣብ ልዕሊ ሰማይ ዓቢ፣ ሓቅኻ እውን ክንዲ ደመናታት እዩ እሞ፣ ዎ ኣምላኽ፣ ኣብ ልዕሊ ሰማያት ልዕል በል። ክብርኻ ኣብ ልዕሊ ኩሉ ምድሪ ይኹን። ኣሜን። ሃሌሉያ፣ ሃሌሉያ። ሕጂ ድማ ንእግዚኣብሔር ክንዝምረሉ ኢና። ንውርደተይ ዝዘከርካ እንዳበልና፣ ሃሌሉያ። ኩሉ እግዚኣብሔር ዝገበረልና እንዳዘከርና ክነመስግኖ ኢና። ሃሌሉያ። ሃሌሉያ። ንኽብሪ እግዚኣብሔር ካብቲ ዘለናዮ ሓፍ ትብል። ንውርደተይ ዝዘከርካ፣ ንንብዓተይ ዝደረስካ፣ ኣምላኽ ምንጋፈይ የመስግነካ፣ ኣምላኽ ምንጋፈይ የመስግነካ። ንውርደተይ ዝደገፍካ፣ ንንብዓተይ ዝደረስካ፣ ኣምላኽ ምንጋፈይ የመስግነካ፣ ኣምላኽ ምንጋፈይ የመስግነካ። ንውርደተይ ዝደረስካ፣ ንንብዓተይ ዝደረስካ፣ ኣምላኽ ምንጋፈይ የመስግነካ፣ ኣምላኽ ምንጋፈይ የመስግነካ። የሱስ ይሓልፍ ኣሎ ምስ ሰማዕኩ፣ ክፍውሰኒ ዓው ኢለ ጨደርኩ። ሰባት ተንሲኦም ክገንሑኒ፣ ንኸይፍወስ ስቕ በል ኩሉኒ። ካኒ የሱስ ናዝራዊ፣ ፈዊስካኒ ዓይነይ ክርኢ፣ ከም ሰብ ዘይኮነ እቲ ባህሪኻ፣ ኣምላኽ ምንጋፈይ እዮ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን። ነብሰይ ንጎይታ ኣመስግንዮ። ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽ እዩ ዘፍቀረኪ። ኩላቶም ንሞት ፈሪዶምኺ ዳርባ እምኒ ኣልዒሎም ክቐትሉኺ፣ የሱስ ግና ክንዳኺ ደው ኢሉ ኣናጊፉኪ ዕዳኺ ከፊሉ። ኣምላኽ ሰማይ ዓቢ ነገር ገይሩልኪ፣ ነፍሰይ ብጎይታ ኣዝዩ ባህ ይበልኪ። እቲ ሓያል ዓቢ ነገር ገይሩልኪ፣ ኣመስግንዮ ገመና ክልዕልኪ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽ እዩ እቲ ዘፍቀረኪ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ ክቡር ኣምላኽ እዩ እቲ ዘፍቀረኪ። ነፍሰይ ንጎይታ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽ እዩ እቲ ዘፍቀረኪ። ኣብ ምድረ በዳ ህያው ጽላልኪ ዓይኒ ማይ ከፊቱ ዘተርከሰኪ፣ ኣብ ዝኾነ እዋን ከይተፈለየ ይመርሓኪ ኣሎ እንዳታተየ። ተስፋኺ ንሱዩ ደራዝ ንብዓትኪ፣ ጸዊዕክዮ ዝምልሰልኪ። ክብረይ ተንስኢ ኣመስግንዮ፣ ፍቕሩ እናዘከርኪ ወጋሕታ ኣንቅሕዮ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽ እዩ እቲ ዘፍቀረኪ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽ እዩ እቲ ዘፍቀረኪ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽ እዩ እቲ ዘፍቀረኪ። ናተይ ነገር ጎይታ ይኽበር። ከመይ ኢሉ ይኾነሉ ናተይ ነገር ጎይታ ይኽበር። እቲ ሓያል ዓቢ ነገር ገይሩለዩ ዘኪርዎ እቲ ኩሉ ውርደተይ። እቲ ሓያል ዓቢ ነገር ገይሩለዩ ዘኪርዎ እቲ ኩሉ ውርደተይ። እቲ ዓቢ ምረት ንሰላመይ ለዊጥዎ፣ ነቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ እቲ ናተይ ነገር ጎይታ ይኽበር። ከመይ ኢሉ ይኾነሉ እቲ ናተይ ነገር ጎይታ ይኽበር። ናይ እምነት መርከበይ ልዕሊ ባሕሪ እናኸደት፣ ማዕበል እውን ናብዝን ናብትን ደፍኣ ንምጥሓል እውን ቀረበት። ማያት እውን ምስ ኣተዋ ኣዝየ ክጭነቕ ጀመርኩ። ብኽእለተይ ክፈትሖ ላዕልን ታሕትን በልኩ። ሓላውየይ ግን ኣይተታኸሰን፣ ነቲ ማዕበል ገንሖ ጸጥ ኣበሎ። ዓቢ ህድኣት ኮነለይ፣ ሰላመይ እውን እቲ ሓያል ዓቢ ነገር ገይሩለዩ ዘኪርዎ እቲ ኩሉ ውርደተይ። እቲ ሓያል ዓቢ ነገር ገይሩለዩ ዘኪርዎ እቲ ኩሉ ውርደተይ። እቲ ሓያል ዓቢ ነገር ገይሩለዩ ዘኪርዎ እቲ ኩሉ ውርደተይ። ነቲ ዓቢ ምረት ንሰላመይ ለዊጥዎ፣ ነቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ እቲ ናተይ ነገር ጎይታ ይኽበር። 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 ንመድሕነይ ባህ ይብሎ። ውርደት ባርያኡ ንዝረኣየ ነቲ ሓያል ባርኮ። ኣብ ቅድሚ ኣምላኸይ ጸጋ ረኺበ እየ እሞ፣ ካብ ሕጂ ንዘለኣለም ንስሙ እየ ዘኽብሮ። ምሕረቱ ነቶም ዝፈርህዎ፣ ንውሉድ ወለዶ ይነብር እሞ። ነፍሰይ ንእግዚኣብሔር ደስ ኢልዋ ተዕብዮ፣ እቲ ሓያል ዓቢ ነገር ገይሩለይ እዩ ዘኪርዎ። እቲ ኩሉ ውርደተይ እቲ ሓያል ዓቢ ነገር ገይሩለይ እዩ ዘኪርዎ። ኩሉ ውርደተይ። ነቲ ዓቢ ምረት ንሰላመይ ለዊጥዎ። ነቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ እቲ ናተይ ነገር ጎይታ ይኽበር። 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 ነቲ ዓቢ ምረት ንሰላመይ ለዊጥዎ። ነቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ እቲ ናተይ ነገር ጎይታ ይኽበር። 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 ሃሌሉያ። ሃሌሉያ። እቲ ናተይ ነገር ጎይታ ይኽበር። ከመይ ኢሉ ይኾነሉ እቲ ናተይ ነገር ጎይታ ይኽበር። ሃሌሉያ። የስ። ሃሌሉያ። ሃሌሉያ። ነዛ ኣምላኽና እዚ ኣብ ስራሕካ ከም ዘይትጋገ ርእየካ እናበልና ክንዝምረሉ ኢና። ሃሌሉያ። ዘይህሉ ዘለኻ ስኻ፣ ህይወተይ ዓሊኻ ኣስኪርካኒ እንዲኻ፣ ከም ዘይትጋገ ሽዑ ርኤካ፣ ኣይትጋገን ኢኻ ኢለ ሰሜካ፣ ኣይትጋገን ኢኻ። ኣብ ስራሕካ ከም ዘይትጋገ ርኤካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርኤዮ፣ ኣይጋገን ኢለ ጸዊዐዮ፣ ከም ዘይጋገ ብዒንተይ ርኤዮ። ኣብ ስራሕካ ከም ዘይትጋገ ርኤካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርኤዮ፣ ኣይጋገን ኢለ ጸዊዐዮ፣ ከም ዘይጋገ ብዒንተይ ርኤዮ። እንተ ጸንከረ ምድራዊ ጉዕዞይ ኣይስልክን እየ ሰማዩ ሃገረይ። ንዘይትእቱ መዓስ ተውፅእ ትኽእል ኢኻ፣ ኣምላኸይ ሓያል ይፈልጥ እንዴ ከም ዘይትጋገ ምስክር እየ ብኣኻ ማዕሪገ። ዘይትጋገ። ኣብ ስራሕካ ከም ዘይትጋገ ርኤካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርኤዮ፣ ኣይጋገን ኢለ ጸዊዐዮ፣ ከም ዘይጋገ ብዒንተይ ርኤዮ። ኣብ ስራሕካ ከም ዘይትጋገ ርኤካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርኤዮ፣ ኣይጋገን ኢለ ጸዊዐዮ፣ ከም ዘይጋገ ብዒንተይ ርኤዮ። እታ ቀዳመይቲ መዓልቲ ምድሓነይ ብልጽቲ እያ ካብ ኩሉ ውሳነ። ሞትን ድንያን ምስ ኣውጻኻኒ ህይወት ረኺበ ቤትካ መኪሩኒ። ቃልካ ኣትዮ ትዒንቲ ኣልቦ ገይሩኒ እዩ ግርማ ዝኸበቦ። ተመስገን ኣሎ። ኣብ ስራሕካ ከም ዘይትጋገ ርኤካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርኤዮ፣ ኣይጋገን ኢለ ጸዊዐዮ፣ ከም ዘይትጋገ ብዒንተይ ርኤዮ። ኣብ ስራሕካ ከም ዘይትጋገ ርኤካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርኤዮ፣ ኣይጋገን ኢለ ጸዊዐዮ፣ ከም ዘይጋገ ብዒንተይ ርኤዮ። ኣብ ስራሕካ ከም ዘይትጋገ ርኤካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርኤዮ፣ ኣይጋገን ኢለ ጸዊዐዮ፣ ከም ዘይጋገ ብዒንተይ ርኤዮ። ኣብ ስራሕካ ከም ዘይትጋገ ርኤካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርኤዮ፣ ኣይጋገን ኢለ ጸዊዐዮ፣ ከም ዘይጋገ ብዒንተይ ርኤዮ። ኣብ ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርእየዮ። ኣይጋገን ኢለ ጸዊዐዮ። ከም ዘይጋገ ኣዒንተይ ርእየዮ። ኣብ ስራሕካ ከም ዘይትጋገ ርእየካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ስርሑ ከም ዘይጋገ ርእየዮ። ኣይጋገን ኢለ ጸዊዐዮ። ከም ዘይጋገ ኣዒንተይ ርእየዮ። ሃሌሉያ። ኣሜን፣ ኣሜን። ሃሌሉያ። ክብሪ ንኣምላኽ። እግዚኣብሔር ኣምላኽና ነመስግነካ ኣለና። ክብሪ ዘበለ ኩሉ ንስኻ ውሰድ። ሕጂ ድማ እግዚኣብሔር ኣቦ፣ እንሀ እቶም ኣብ ትሕቲ ጽላልካ ኮይኖም እግዚኣብሔር ኣቦ፣ ንገጽካ ዝደልዩ እግዚኣብሔር ኣቦ፣ ኩሉ ሳዕ ይውድሱኻ እዮም እግዚኣብሔር። እሞ እንሀ እግዚኣብሔር ኣቦ፣ ክንሰግደልካ ኣብ ቅድሜኻ ኣለና እግዚኣብሔር። ንስኻ ድማ እግዚኣብሔር ኣቦ፣ ነምልኾና ከም ጥዑም ሽታ እግዚኣብሔር ስለ ተቐበልካዮ ነመስግነካ ኣለና። እግዚኣብሔር ኣቦ፣ ልዕሊ ኩሉ ድማ ስለ ምድሓንካ ነመስግነካ ኣለና። እታ ዝደሓንናላ መዓልቲ እናዘከርና እግዚኣብሔር ኣቦ፣ እግዚኣብሔር ጎይታ ሰራዊት፣ ነቲ ሓደ ወድኻ ተፍቅሮ እግዚኣብሔር ኣብ መስቀል ስሌና እግዚኣብሔር ኣቦ ደሙ ስለ ዘፍሰሰ፣ ንሕና ድማ እግዚኣብሔር ብኸምኡ እግዚኣብሔር ብምሕረትካ ኣብ ቅድሚ ዝፋንካ ስለ ዝቐረብና እግዚኣብሔር ነመስግነካ ኣለና። መንግስትን ክህነትን ክንከውን እግዚኣብሔር ስለ ዝጸዋዕኻና ነመስግነካ ኣለና። እግዚኣብሔር ኣቦ፣ ከምዚኦም ዝኣመሰሉ እግዚኣብሔር ኣቦ ውሉድ ስለ ዝሃብካና እውን ነመስግነካ ኣለና። ተካእቲ ውሉድ ስለ ዝሃብካና ነመስግነካ ኣለና እግዚኣብሔር። ንስኻ እግዚኣብሔር እንሀ ምሕረትካ ካብ ወለዶ ናብ ወለዶ ተማዕቑብ ኢኻ እሞ እግዚኣብሔር ኣቦ፣ ከምዚኦም ዝኣመሰሉ ውሉድ ስለ ዝሃብካና ነመስግነካ ኣለና። እግዚኣብሔር መመሊስካ ጸጋ ሃቦም። ኣብ ውሽጦም እግዚኣብሔር ኣቦ መመሊስካ ናትካ ጽምኢ፣ ናትካ ሃረርታ ክህልዎም እግዚኣብሔር ጸጋኻ ከተፍስሰሎም እውን እግዚኣብሔር ንጽሊ ኣለና። እግዚኣብሔር ኩሉ ክብሪ ንዓኻ ይኹን፣ ስለቲ ትፈትዎ ጎይታ ወድኻ የሱስ ክርስቶስ ጸሊና፣ ኣሜን። ሃሌሉያ፣ ክብሪ ንኣምላኽ ይኹን። ከመይ ቀኒኹም ኩልኹም ቅዱሳን? ደሓን ዶ ቀኒኹም? ሰሙንኩም ከመይ ነይሩ? ኣምላኽ ይመስገን። ናብ ቤት ኣምላኽ እንቋዕ ብሰላም ኩልና መጻና። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ኢሉ ዳዊት። ኣብ ካልእ ቦታ ንኸደሉ ቦታ ኣይኮነን፣ ኣይሰኣናን። ግን ወትሩ ንገጹ ደሊና፣ ኣምላኽ ድማ ነቶም ዝደልይዎ ይርከበሎም፣ ዝርከበሎም ኣምላኽ እዩ። ኣሜን። ኣምላኽና ሰናይ እዩ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይመስገን። ብዙሕ መተንባህታ የብለይን። ሓንቲ መተንባህታ፣ እተን ናይ ሓት ኣገልግሎት እንታይ ኢለናና ኣለዋ? እዚ ሰሙን እዚ ብምሉኡ ናይ ጾምን ጸሎትን መደብ ሒዘን ኣለዋ። ብቐጻሊ ማለት እዩ። እዚ ብምሉኡ ወርሒ እቲ ዘለና ፕሮግራማት ኣብ መንጎ ገለገለ እቲ ናይ ቤተክርስትያን መደባት ስለ ዘሎ ባዕላተን ክሕብራኹም እየን። ከቋርጽ ይኽእል እዩ። ስፔሻሊ ኣይ ቲንክ እዚ ወርሒ እዚ ብዙሕ ግራጁዌት ኣለና። ኣብቲ ቀዳምን ሰንበትን ኣብኡ ከዕርፋ እየን ማለት እዩ። ብዝበለጸ ቴክስት ክገብራልኩም እየን። እቲ ሒዘንኦ ዘለዋ መደብ ናይ ጸሎት እንታይ ዝብል ቴማ እየን ሒዘን ዘለዋ? ደቅና ኣይትወርሶምን ኢኻ እየን ድብልኦ ዘለዋ ንጸላኢ። ደቅና ኣይትወርሶምን ኢኻ፣ ናይ ኣምላኽ እዮም ኢለን እየን ተሲአን ዘለዋ። ሓቀን እየን ከኣ። እግዚኣብሔር ክፈጥሮም ከሎ ንፍሉይ ዕላማ ንዓኡ ንኽብሩ ኢሉ ስለ ዝደኮኖም፣ ምንም ምንም ኣብዚ ምድሪ እዚ ክጥቀመሎም ኣይንፈቅድን ኢና ንሕና። ንሰማማዕ ኢና ምሽ? እወ፣ ኣብ ውሽጥና ከምኡ ይሃሉ። በቃ ከምኡ ኢልኩም ወላ ኣብ በይንኹም ኣብ ግልኹም ፈክሩሉ ነቲ ሰይጣን። ኣይትወርሶምን ኢኻ ደቅና። ነቲ ናይ ኣምላኽ ሒዞም ንላዕሊ ክወጹ እዮም። ነዛ ምድሪ እዚኣ ክልውጥዋ እዮም። ሃለሉያ። ብዝተፈላለየ ይምጻእ ጸላኢ ናይ ጸልማት ኣሰራርሓ፣ ንሳቶም ግን ደቅና ግን ነቲ ናይ ኣምላኽ ነገር ሒዞም ከንጸባርቕ እዮም። ከምኡ ኢልና ንፈክረሉ። ንኣውጅ በቃ። ከምኡ ዝብል ኣዋጅ ንኣውጅ። ኣብ ገዛና ድዩ፣ ኣብ ንሰርሖ ድዩ፣ ኣብ ኩሉ ዕዮና ከምኡ ኢልና ንኣውጀሉ። ስለዚ ጽቡቕ ተበግሶ እየን ሒዘን ዘለዋ። ድማ ንብዙሕ ነገር የፍርስ ስለ ዝኾነ ኩላትና ኣብቲ መደብ ንሳተፍ ኢና ኢለናና ኣለዋ። እግዚኣብሔር ይመስገን። ካልእ ኩሉ እቲ መደባት ናይ ቤተክርስትያን ከም ዘለዎ እዩ ዘሎ። እቲ ስሩዕ ዝኾነ ኣብ ሰሙን ሰለስተ ግዜ ኣገልግሎት ኣለዋ እዛ ቤተክርስትያን ትህቦ፣ ሰርቪ ትህቦ ማለት እዩ። እቲ ረቡዕ ካብ ሰዓት 6:30 ስጋዕ 8 ቃል ኣምላኽ፣ ንኣምላኽ ድማ ወርሺፕ፣ እዚ ቦታ እዚ ኩልኹም ግዜ ዓዲኩም ቤተክርስትያን ትላበበኩም ክትሳተፉ ማለት እዩ። ሰንበት ዊን 10 ጀሚሩ ፋዱስን ፈረቓን ዝውፅእ ድውድእ ልክዕ ከምኡ ማለት እዩ። እዛ ሰሙን እዚኣ ጾምን ጸሎትን እያ ናይ ቤተክርስትያን። እታ ኩሉ ግዜ ኣብታ ወርሒ ናይ መወዳእታ ንጾማ፣ ጾምን ጸሎትን እያ፣ ኣይትረስዕዋ ክብለኒ ጸኒሑ ዮሴፍ። እስኪ ቃል ኣምላኽ ከንብብ እየ ኣብ ልበይ ዝመጸ ሕጂ ማለት እዩ። እግዚኣብሔር ይመስገን። ኣብ ኢሳያስ ምዕራፍ 39 ከምዚ ኢሉ ኣሎ። እታ ምስቲ ግዜ ኣንጻር እታ ብምልእታ እታ ምዕራፍ ኣየንብባን እየ፣ ካብ 5 ከንብበ እየ። ሽዑ ኢሳያስ ንሕዝቅያስ በሎ፣ ንቓል እግዚኣብሔር ጐይታ ሰራዊት ስምዓዮ። እንሆ ነቲ ኣቦታትካ ክሳዕ ሎሚ ዝኣከብዎ ኣብ ቤትካ ዘሎ ኩሉ ሓንቲ እኳ ከይተረፈ ናብ ባቢሎን ዝወስዱለን መዓልትታት ክመጻ እየን፣ ይብል እግዚኣብሔር። ነቶም ካባኻ ዝወጹ እተወልዱ ኣወዳትካ ኸኣ ክወስድዎም እዮም እሞ፣ ኣብ ኣዳራሽ ንጉስ ባቢሎን ውሽጢ ሓሽከር ክኾኑ እዮም። ሕዝቅያስ ከኣ ንኢሳያስ፣ እተዛረብካዮ ቃል ንእግዚኣብሔር ጽቡቕ እዩ በሎ። ደጊም፣ እዚኣ እየ ደለያ ሕጂ። ደጊም ከኣ ብዘመነይሲ ሰላምን ደሓንን ይኹን በለ። ኣምላኽ ይመስገን። እዚ ቃል እዚ ዝገርም ነገር እዩ። ሕዝቅያስ ኩልና ከም ንፈልጦ ነቢ ናይ ኣምላኽ እዩ፣ ናይ ኣምላኽ ኣገልጋሊ እዩ ነይሩ። ግን እንታይ ይብል ኣሎ ኣብዚ? ብዘመነይሲ ሰላምን ደሓንን ይኹን በለ። ኣቕልቡላኹም ኣብዚኣ ንወለዶ ማለት እዩ። ረእዮ፣ ብዘመነይሲ ደሓን ይኹን። እግዚኣብሔር ኩሉ ግዜ ካብ ወለዶ ናብ ወለዶ እንዳተሰጋገረ ብጣዕሚ ኣብ ወለዶ ድግደስ ኣምላኽ እዩ። ብዘመነይ ግን እንታይ ይኹን ይብል ኣሎ? ነቲ ናይ ድሕሪኡ ዝመጽእ ወለዶስ ግዲ ይገበረን ማለት እዩ። ኣምላኽ ይመስገን። እግዚኣብሔር ንኣብርሃም ክጽውዖ ከሎ እንተ ደኣ ርኢናዮ፣ ውጻእ ተፈለይ ክብሎ ከሎ ካብ ዓሌቱን ካብ ኣዝማድ ንዕኡ ክባርኾ ኢሉ ኣይኮነን። እቲ ሓረግ ሰንሰለት እንተ ደኣ ኣጽኒዕኹሞ ዝገርም ነገር እዩ። እግዚኣብሔር ክዓዮ ዝደለየ ነገር ኣሎ ማለት እዩ። ስለዚ፣ እቲ ወለዶስ ካብ ወለዶ እንታይ ገዲፍና ክንከይድ እግዚኣብሔር ይዛረበና ኣሎ። ኣምላኽ ይመስገን። ኦኬ፣ ኣምላኽ ይመስገን። ሜሮን፣ ሜሮን፣ ሃሌሉያ። ክብሪ ንኣምላኽ ይኹን። ከምቲ ኩሉ ግዜ ዘይገድፈና መንፈሱ፣ ጸግኡ፣ ሓይሉ፣ ምሕረቱ ሎሚ እውን ኣብ መንጎና ኣሎ። ኣሜን። እዛ ማይክሮፎን ተሸግር ተኾይና ኢድኩም ጀሚራ። ዝሓለፈ ግዜ፣ ብጣዕሚ ኣሸጋሪት ነይራ መስለኒ። ገሊኹም ክርእየኩም ከለኹ እዚ ብጣዕሚ ንምስማዕ ኣሸጊራትኩም ነይራ እሞኒ፣ ከምኡ ክተሸግረና እንተጀሚራ ኢድኩም ሓፍ ኣብሉ እሞ ኤርማ ሓውና ከስተኻኽላ ይብላ ኣሎ ኮይኑ ማለት እዩ። ክብሪ ንኣምላኽ ይኹን። ኣሜን። እዚ ትኺልና ኣብቲ ቃል ኣምላኽ ክንሓልፍ ኢና። እግዚኣብሔር ሎሚ እውን ኣብ መንጎና ኣሎ፣ ፍሉይ ነገር ንኽሰርሕ፣ ታሪኽና ክልውጦ። እዛ መዓልቲ እዚኣ እታ መዓልቲ ንቤት ኣምላኽ ከይደ ህይወተይ ቶታሊ ዝተቐየረላ መዓልቲ፣ ቶታሊ ህይወተይ ናይ መቐይሮ ነጥቢ ዝኾነላ መዓልቲ ክንብሎ ንእግዚኣብሔር ምእንታን ሎም መዓልቲ ብዘለና ኣቕልቦ፣ ብዘለና ሓሳብ፣ ብዘለና የእምሮ፣ ብዘለና ነገር ሰባሲብና ኩሉ ሓይልና ናብ ቃል ኣምላኽ ነድህብ። ኣሜን። ስለዚ ሕግን ነቢያትን ክንበብ ከሎ ሰብ ካብ ዘለዎ ኩሉ መመን ሓፍ ይብል እሞኒ ነቲ ክቡር ቃል ኣምላኽ እናሰምዐ ኣሜን፣ ንስኻ ህያው ኢኻ፣ ቃልካ ድማ ንዘለኣለም ይነብር፣ ቃልካ ድማ ኣይዓርግን እዩ። ኣሜን። እቲ ዘይዓርግ ነገር ንሱ ቃል ኣምላኽ ጥራይ እዩ። ኩሉ ነገር ኣርግ እዩ። ኩሉ ነገር ምሕዳስ ዝደሊ እዩ። እቲ ምሕዳስ ዘይደሊ ቃሉ ጥራይ እዩ። እቲ ምሕዳስ ዘይደሊ ቃሉ ጥራይ እዩ። እዚ ካብ ግብረ ሃዋርያት ምዕራፍ 12 ካብ 1 ዘሎ ኣትሒዝና ክነንብብ ኢና። በቲ ዘመን ንጉስ ሄሮዶስ ኣብ ሓያሎ ካብታ ማሕበር ክፉእ ክገብሮም ኢዱ ዘርግሐ። ንያዕቆብ ሓዊ ዮሃንስ ከኣ ኣሰሮ። እዚ ንኣይሁድ ባህ ከም ዘበሎም ምስ ረኣየ ድማ ወሲኹ ንጴጥሮስ ሓዞ። ቅነ በዓል ቅጫ ኸኣ ነበረ። ምስ ሓዞ ኸኣ ናብ ቤት ማእሰርቲ ኣእተዎ። ድሕሪ ፋሲጋ ናብ ህዝቢ ከውፅኦ ደልዩ በበርባዕተ ኮይኖም ክሕልውዎ ንኣርባዕተ መደብ ዓቀይቲ ኣሕሊፉ ሃቦ። ጴጥሮስ ከምዚ ኮይኑ ኣብ ቤት ማእሰርቲ ይሕሎ ነበረ። እታ ማሕበር ግና ምእንትኡ ኩሉ ሳዕ ናብ ኣምላኽ ትጽሊ ነበረት። ሄሮዶስ ከቕርቦ ምስ ሓሰበ፣ በታ ቅድሚኣ ዘላ ለይቲ ጴጥሮስ ብክልተ መቑሕ ተኣሲሩ ኣብ መንጎ ክልተ ዓቀይቲ ደቂሱ ነበረ። እቶም ሓለውቲ ኸኣ ኣብ ኣፍ ደገ እቲ ቤት ማእሰርቲ ኮይኖም ይሕልዉ ነበሩ። እንሆ ኸኣ መልኣኽ እግዚኣብሔር ኣብ ጥቕኡ ደው በለ። ኣብታ ቤት ማእሰርቲ ድማ ብርሃን በርሀ። ንጴጥሮስ እውን መሰንገሊኡ ተንከዮ። "ቀልጢፍካ ተንስእ" ኢሉ ኣበራበሮ። እቲ መቑሑ ድማ ካብ ኣእዳዉ ወደቐ። እቲ መልኣኽ ከኣ "ተዓጠቕ፣ ኣሳእንካ ኣእቱ" በሎ። ንሱ ድማ ከምኡ ገበረ። እቲ መልኣኽ ከኣ "ክዳንካ ተኸደን እሞ ሰዓበኒ" በሎ። ንሱ እውን ወፂኡ ሰዓቦ። ግናኸ ራእይ ዝርኢ ዘሎ ይመስሎ ነበረ እምበር፣ እቲ መልኣኽ ዝኾነ ሓቂ ምዃኑ ኣየስተውዓለን። ነቶም ቀዳማይን ካልኣይን በሪ ዝሕልዉ ምስ ሓለፈ፣ ናብቲ ናብ ከተማ ዘእቱ ማዕጾ ሓጺን በጽሐ። ባዕሉ እውን ተኸፍተሉ። ወፂኦም ከኣኒ ሓደ ኣደባባይ ምስ ሓለፉ፣ ሽዑ እቲ መልኣኽ ካብኡ ተሰወረ። ጴጥሮስ ናብ ልቡ ተመልሰ ድማ፣ እግዚኣብሔር መልኣኹ ልኢኹ ካብ ኢድ ሄሮዶስ ካብ ህዝቡ ኣይሁድ ዝጽበይዎ ዝነበሩ ኩሎም ከም ዘድሓነኒ ብሓቂ ሕጂ ፈለጥኩ በለ። ነቲ ነገር ምስ ኣስተውዓለሉ ናብ ቤት ማርያም ኣደ እቲ ማሪቆስ ዝበሃል ዮሃንስ መጸ። ኣብኡ ኸኣ ብዙሓት ተኣኪቦም ይጽልዩ ነበሩ። ጴጥሮስ ነቲ ማዕጾ ደገ ኳሕኳሕ ምስ ኣበለ፣ ሮዳ እትበሃል ግዝእቲ ክሰምዖ መጸት። ንሳ ኸኣ ድምፂ ጴጥሮስ ምዃኑ ምስ ኣለለየት ብታሕጓስ ናብ ውሽጢ ጎያ። ጴጥሮስ ኣብ ኣፍ ደገ ደው ኢሉ ከም ዘሎ ነገረት እምበር ነቲ ማዕጾ ኣይከፈተቶን። ንሳቶም ግና "ተጸሊልኪ ኢኺ" በልዋ። ንሳ ኸኣ ከምኡ ምዃኑ ኣርገጸት። ሽዑ መልኣኹ ኾን ይኸውን በሉ። ጴጥሮስ ግና ኳሕኳሕ የብል ነበረ። ምስ ከፈቱ ኸኣ ረኣይዎ እሞ ተገረሙ። ንሱ ግና ስቕ ክብሉ ብኢዱ ኣመልከተሎም። እግዚኣብሔር ካብ ቤት ማእሰርቲ ከመይ ገይሩ ከም ዘውፅኦ ኸኣ ኣዘንተወሎም እሞ፣ "እዚ ነገር እዚ ንያዕቆብ ነቶም ኣሕዋቱ ነገርዎም" በሎም። ካብኡ ወፂኡ ኸኣ ናብ ካልእ ስፍራ ከደ። ክብሪ ንኣምላኽ ይኹን። ሓፂር ጸሎት ክንጽሊ ኢና። ጎይታ ኢየሱስ፣ በዚ መዓልቲ እዚ ሓድሽ ዕድል ስለ ዝሃብካና ነመስግነካ ኣሎና። ቃልካ ንሰምዓሉ ጸጋን ዓቕምን ስለ ዝሃብካና ነመስግነካ ኣሎና። ጎይታ፣ በዚ መዓልቲ እዚ ትዛረበና ኣሎካ። ትቕይሮ ኣብ ህይወትና ነገር ኣሎ እሞ ንእግዚኣብሔር ኣቦ ከምቲ ዝደለኻዮ ጌርካ ተዛረበና። ኣብ ልቢ ነፍሲ ወከፍና ንስኻ ተራፊ ቃል፣ ዝዕቆር ቃል ኣብ ውሽጥና ኣቐምጥ። እግዚኣብሔር ምስትውዓልና ኩሉ ብኣኻ ክግዛእ በዚ ሰዓት እዚ የሕሊፍና ንህቦ ኣሎና። እግዚኣብሔር ኣቦ ንስኻ ተቆጻጸረና። ቃልካ ኣብ ኣንጉዕና፣ ኣብ ዓጻጽምታ ኣትዩ የለስልሰና። እዚ ከም ትገብር ንስኻ እሙን ኢኻ። ብቓልካ ከም ትፍውሰና ንስኻ እሙን ኢኻ እሞ ስለ ስምካ ነመስግን ኣሎና። ብስም ተፍቅሮ ወድኻ ጸለና። ኣሜን። ክብሪ ንኣምላኽ። ኮፍ በሉ። ኣዝዩ ቁርብተይ ንውሕ ዝበለ ጥቕስታት ኢና ኣንቢብና ዘለና። ካብኡ ሳማራይዝ ጌርና ክንርኢ ኢና። እቲ ሓሳብ ናይ ሎም መዓልቲ ኣብ መከራ ዝርከብ ዕረፍቲ ብዝብል ኣርእስቲ ኢና ክንምሃር። ኣብ መከራ ዝርከብ እንታይ? ዕረፍቲ። ክልቲኡ ተጻራሪ ቃላት እዩ። መከራ፣ ዕረፍቲ። ኣብ መከራ ከመይ ጌርካ ዕረፍቲ ትረክብ? ጴጥሮስ ኣብዚ ታሪኽ እዚ ጴጥሮስ እንተርኢናዮ ምስ ተኣስረ ኣብ ቤት ማእሰርቲ ምስ ኣተወ ጴጥሮስ ማለት ኣዝዩ ንመልሲ ፍጡን ዝኾነ ባርያ እዩ፣ ወይ ከዓኒ ኣፖስትል እዩ፣ ሃዋርያ እዩ። ጳውሎስ፣ ጴጥሮስ፣ ይቕሬታ፣ ጴጥሮስ ኣይኮነን ኣሲርካዮ፣ ንኢየሱስ ክሕዝዎ ምስ መጸ ተቐዳዲሙ ብምንታይ ቆሪጽዎ? ስሕለት ገይሩ እዩ ቆሪጽዎ። ክሳብ ሕጂ ዝገርመኒ ንዓይ፣ ስለምንታይ ካራ ሒዙ፣ ኢየሱስ ምስኡ ከሎ ካራ ሒዙ ይንቀሳቐስ ነይሩ ይብል እሞ ንክሓስብ ከለኹ፣ ኢየሱስ ኩሉ ተኣምር እዩ ዝገብር፣ ንዝቃወምዎ ሰባት ግና ገዲፍዎም እዩ ዝኸይድ። ተመሊሱ ኣይሃርምን እዩ፣ ተመሊሱ ኣይኳታዕን እዩ፣ ተመሊሱ ኣይጻረፍን እዩ። ሕጂ ገዲፍዎም እዩ ዝኸይድ። ጴጥሮስ ምናልባት እንታይ ዝብል ሓሳብ ነይርዎ ይብል ኣነ፣ እዚ ሰብኣይ ኩሉ ነገሩ ፐርፌክት እዩ፣ ግና ንዝተጻረርዎ ብኢዱ ወስ ኣይብልን እዩ። ገለ ንሕማቕ ግዜ ኢሉ ዝሓዛ ካራ ነይራቶ። ክሕዝዎ ምስ መጸ ንየሱስ ምስ መጹ ኣውፂኡ እዝኒ እቲ ባርያ ጨሪሙ ማለት እዩ። ሽዑ ዝኾነ ነገር ንፈልጦ ኢና፣ ኢየሱስ ተኣምራቱ ስቲል ኣብኡ ይሰርሕ ነይሩ። ኣብቶም ክሕዝዎ ኢዱ ዝዘርግሑ ስቲል ተኣምራቱ ኣብኦም ይሰርሕ ነይሩ። ዓይኖም ስለ ዝዓወረ እምበር ኣብኦም እውን ሰናይ ነገር ይገብር ነይሩ። ኣሜን። ከምዚ ዝበለ ኣዝዩ ውዑይ ኣገልጋሊ ኣምላኽ እዩ። መንፈስ ቅዱስ ምስ መጸ ኩላትና ከምቲ ዝመስለና ማለት እዩ። መንፈስ ቅዱስ ነቲ ኣብ ውሽጥና ዘሎ ናይ ሓጢኣት ባህሪ ዝቕይሮ፣ እቲ ዘለና ካራክተር ኣይቅይሮን እዩ። እቲ ሕማቕ ባህሪ እዩ ዝቕይሮ። ሕማቕ ባህሪ ኣብ ውሽጥና እንተሎ ኣውፅኡ፣ ኣነ ሕጂ ውዑይ እየ፣ ካብ ንእሽተይ ጀሚረ መትሓዚ ነበረኒ። በዚ ኣሎ ክትብለኒ ከለኻ፣ ገዛና ሜሮን ኢሎም ክፅውዑኒ ከለዉ ኣብዚ እንዳረኣዩኒ ከም ገለ ኢለ ብልዕሊ ዚንጎ ክፀንሖም ይኽእል እየ። ብጣዕሚ እየ ውዑይ ነይረ፣ መትሓዚ ነበረኒ፣ ኣዝየ ውዑይ ነይረ። ብጣዕሚ ኣሸጋሪ ሰብ ነይረ። ሽዑ ጎይታ ምስ ረኸበኒ፣ ጎይታ ኣይኮንኩን ተቐቢለ፣ ጎይታ ይረኺብኒ ንዓይ። ምስ ረኸበኒ ጎይታ እቲ ኣሸጋሪ ዝነበረ ዋዒ ወሲዱ እቲ ፒውር ዝኾነ ዋዒ ናባይ ገዲፍዎ። ስቲል ሕጂ ውዑይ እየ። ማዕረ ክንደይ ውዑይ ምዃነይ ክትሓቱ ተደሊኹም ንሳሌም ረኺብኩም ክትሓትዋ ትኽእሉ ኢኹም። ኣዝየ ውዑይ እየ። ግን እቲ ሕማቕ ዝነበረ ዋዒ፣ እቲ ኣዝዩ ሕማቕ ዝነበረ ዋዒ ወሲዱ እቲ ፒውር ዝኾነ፣ ጽሩይ ዝኾነ ዋዒ። ደቅኹም ውዑያት እንተኾይኖም ብክርስቶስ ኢየሱስ ዘለዎም ዋዒ፣ ንጥፈት፣ ንጡፍ ምዃን ከይትምንጥልዎም። ጸልይሎም ጎይታ ክቕበሉ ከለዉ ኩሉ እቲ ዝነበሮ ነገር ጎይታ ክረድኦም እዩ። ኣልዒሉ ክወስዶ እዩ። እቲ ሕማቕ ትብልዎ ባህሪ ማለት እዩ። ስለዚ ጴጥሮስ ከምዚ ዝበለ ኣሸጋሪ ሰብ ነይሩ። መንፈስ ቅዱስ ምስ መጸ ዋዒ ገደፎን ግና ኣብ ቤት ማእሰርቲ ምስ ኣተወ ናይ ጴጥሮስ ኣዝዩ ዝገርመኒ ኣብዚ ታሪኽ እዚ እንተንቢብና ምስ መጸ ቤት ማእሰርቲ ምስ ኣተወ ክዳኑ ውፅኡ ትብሉ ንስኹም ኣልቤርጎ ይኣትዩ ወይ ከዓ ፋይቭ ስታር ሆቴል ይኣትዩ። ቤት ማእሰርቲ ምስ ኣተወ ብሄን ክወፅእ እየ ኢሉ መስኮት ኣይጠመተን። ብሄን ክወፅእ እየ ኢሉ መገዲ ኣይጠመተን። ወይ ክፍታሕ ኣለዎ ዝመቑሕ ኢሉ እውይ ኣይበለን። ዕረፍቲ ነይርዎ ውሽጡ። ዕረፍቲ ነይርዎ ውሽጡ። እዚ ዕረፍቲ እዚ ካበይ ዝመፀ መስለኩም? ካብ ላዕሊ፣ ካብ ክርስቶስ የሱስ ዝርከብ በይናዊ ዕረፍቲ እዩ እዚ። ከመይ ጌርካ ኣብ ሽግር ትዕርፍ? ከመይ ጌርካ ኣብ መከራ ትዕርፍ? እሞ ከዓኒ ድሕሪ ፋሲካ ክትሕረድ ኢኻ ትበሃል ኣለኻ። ከመይ ጌርካ ትዕርፍ? ትዕርፍ ኣይትኽእልን ኢኻ። ሎጂክ በቲ ናይ ሰብ ኣተሓሳስባ እንተሓሲብካዮ ክትዕርፍ ኣይትኽእልን ኢኻ። ግናኸ ክርስቶሳዊ ዝኾነ ዕረፍቲ ኣብ ውሽጡ ነይሩ። ኣሜን። ስለዚ ብዕረፍቲ ክዳኑ ውፅኡ፣ ጫምኡ ውፅኡ፣ ከም ኣብ ፋይቭ ስታር ሆቴል ዘሎ ድቃስ ጀሚሩ ሰብኣይ። ክብሪ ንኣምላኽ ይኹን። ኣነ ዕዮ ገዛ ይሰሪሐ። ካብቲ ቀዳማይ ንውሽጥና ዘዕርፎ ዕዮ ገዛና ምስራሕና እዩ። ኣሜን። ዕዮ ገዝኡ ደይሰርሐ ተምሃራይ ኣብ ፈተና ከመይ ሸበድበድ ዝብል ንፈልጦ ኢና። እጆ ኣብ ትምህርቲ ዝነበርናሉ ህይወት ኩላትና ሲ ትምህርቲ እሞ ንኸይድ ፈተና ኣለኩም ጽባሕ ኣብሉና ብገለ ነገር እታ መዓልቲ ተሓልፈና ከይጽናዕና ዕዮ ገዛ ከይሰራሕና ገለ ሽዑ ቤት ትምህርቲ ምስ መጻና ኣብ ፈተና እንከለና ሸበድበድ ንብል፣ ገሌና ቀባሕባሕ ንብል፣ ገሌና ክንቀድሕ ንብል። እዚ ሰብኣይ እዚ ግን ዕዮ ገዝኡ ወዲ እዩ። 3000 ሰባት ጠጠው ኢሉ እቲ ንስኹም ዝሰቐልኩሞ ክርስቶስ ኢሉ ሰቢኹ ብመንፈስ ቅዱስ ድርኺት ብዙሓት ሰባት ናብ ቤት ኣምላኽ ኣምጺኡ። ስቲል ክሳብታ ሒዞም ኣብ ቤት ማእሰርቲ ዘእተውዎ መገዲ ነህዛብ ኮይኑን እዩ። ዕዮ ገዝኡ ወዲ እዩ ሰብኣይ፣ ወዲ እዩ ዘይኮነ ሰሪሑ እዩ። ሕጂ ዝመጸና መከራ ስለምንታይ ሸበድበድ ዘብለና ኣብ ህይወትና? ዝመጸና መከራ ስለምንታይ እዩ? ብፍላይ ኣብ ደቅና ክንመጽእ ከለና፣ እዚ ጽሑፍ ኣባና እንተምጺናዮ ኣብ ደቅና ክንመጽእ ከለና ኣብ 18 ክበጽሑ ከለዉ 16፣ 14፣ ካብቲ 14 እኒኦም ዘለውሉ ፋየር ኤጅ ክነጥሩ ከለዉ ገለ ነገር ክትንክፉ ክንሪኦም ከለና ኣብ ዘይክየት ክኸዱ ከለዉ ክንሪኦም ከለና ሽዑ ሸበድበድ ንብል ክንጽሊ ንደሊ፣ ጎይታ ርድኣዮም፣ ጎይታ ምለሶም ገለ። ኖ፣ ኤሊም ጓለይ ጓል 2 ዓመት እያ። ኤላሻ ከዓ ወደይ ዓመትን ፈረቓን እዩ። ኩሉ ግዜ ክጽሊ ከለኹ ጎይታ ኢለ ይጽሊ። ስፐሲፊክ ዝገጥሞም ሓጢኣት ኣብዚ ምድሪ እዚ ዝገጥሞም መከራ እናጸዋዕኩ እየ ዝጽሊ። እናጸዋዕኩ ካብ ዝገጥሞም ሕማቕ ዓርኪ ሓልዎም፣ ካብ ዝገጥሞም ሕማቕ ትምህርቲ ሓልዎም፣ ሰይጣናዊ ትምህርቲ ሓልዎም፣ ካብዚ ነገር እዚ ኣናግፎም። እርኢ ኣለኹ ሕማቕ ነገር ዝመጽእ ነገር ኣብዚ ምድሪ እዚ ናብኦም ኣይበጽሕን እዩ። ኣሜን። ደቅኹም ክትጽልዩ ከለኹም ሓደ እንታይ ኢሉ? ጥይት ኣይተባኽኑ፣ ስፐሲፊክ ጸልዩ ኢሎም። ራእይ ይሃልወና ነፍሲ ወከፍና ካባይ ጀሚርኩም። ዕዮ ገዛና ንሱ እዩ ኣብዚ ምድሪ እዚ። ቀዳማይ ኣብ ቤትና ንሰርሖ ዕዮ ገዛ እዩ። ምስ መጸ ምስ ኮነ ኢመርጀንሲ ተጸለና ጎይታ ስቲል ይሰምዕ እዩ። ግን ኦልሬዲ ኣትዩ ስለ ዝኾነ እቲ ውሕጅ ኣብ ገዛና ክንጸርጎ እዩ ደሸግረና። ስለዚ ከይመጸ ከሎ ገና ከይተስአ እንከሎ ርኢና ክንወቕዖ ኣለና። እሱ እዩ እቲ ዕዮ ገዛናትና። ርኢና ክንሃርሞ ኣለና። ኖ፣ እዚ ናብ ቤተይ ኣይበጽሕን እዩ፣ ኖ፣ እዚ ኣይሰርሕን እዩ። ክንርኢ ከለና መከራ ንዓለም ዝበጽሖም መከራ ኣብ ቤትና ኣይበጽሕን እዩ፣ ኣባይ ኣይበጽሕን እዩ፣ ኣብ ደቀይ ኣይበጽሕን እዩ። ደቀይ ብእግዚኣብሔር ዝተማህሩ ክኾኑ እዮም። ሰላም ደቀይ ክበዝሕ እዩ። ኣሜን። ሰይጣን ኣብዚ ምድሪ እዚ ብዙሕ ዕዮ ገዛ ይኽበና ዝደሊ፣ እመኑኒ። ብፍላይ ኣሜሪካ ሲ 300 ዓመት ከይደቀሱ ዝሰርሕዎ ናይ ባንክ ሲስተም ኣለዎም። ሕጂ ምጽእ ኢልና ንሕና 10 ዓመት፣ 20 ዓመት ዝበዝሕ ወላ 40 ዓመት ገይሩ ኣብዚ ዓዲ ሰብ ክፈትሖ ይክእልኒ እቲ ስንክሳር። 300 ዓመት ከይደቀሱ እዮም ሰሪሖሞ። ሲስተም ናይ ክሬዲት ካርድ ዝበሃል ሲስተም ወይ ከዓ ናይ ባንክን ሲስተም ኣብዚ ዓዲ ልዕሊ 300 ዓመት ከይደቀሱ እዮም ሰሪሖሞ። ሕጂ ንሕና ስማርት ኮይንና በቃ ገለ ኮይንና ክንፈትሖ እቲ ስንክሳር ኣይንኽእልን ኢና። ሕጂ በታ ትራፕ ተሒዞምና ሓንሳብ ንዓ ክንከፍል፣ ንዓ ክነውርድ፣ ንዓ እዚ ናትና ሽግር እየ ዝዛረብ ዘለኹ። ሕጂ ካልእ ምተዛረብኩ ነይረ እኮ ብኻልእ መገዲ እኮ ምተዛረብኩ ነይረ። ኖ፣ ንዓና ክሕዘና ዝኽእል ነገር እንተነጊረኩም ሎሚ ፈውሲ ረኺብና ክንወጽእ ኢና። ኣሜን። እስከ ፈውሲ ዝደሊ ሰብ ኢዱ ሓፍ የብል። ጎይታ ባረኩም። ስለዚ ዕዮ ገዛና ንስራሕ። ካብ ውዲት ናይዛ ዓለም እዚኣ ነስተውዕለሉ፣ ብፍላይ እንነብረሉ ዘለና ቦታ ኣዝዩ ዝተራቐቐ ቦታ እዩ። ኣብቲ ዓድና እኮ ቀሊል እዩ። በቃ ይሰጉኻ፣ ትጎይ፣ ይኣስሩኻ፣ ኣብ ቤት ማእሰርቲ ኮይንካ ትጽሊ፣ ክብሪ ንኣምላኽ ትብል። ኣብዚ ፍቱሕ ከለኻ ዝኣስሩኻ፣ ተፈቲሕካ ከለኻ እንዳኸድካ ከለኻ ዝኣስሩኻ። ዕዮ ገዛኻ እንተሰሪሕካ እግዚኣብሔር ኣብቲ ዘይትጽበዮ ሰዓት መቑሕ ፈቲሑ ከውፀካ ድልው እዩ። ኣሜን። ዕዮ ገዛኻ እንተሰሪሕካ እግዚኣብሔር መቑሕ ፈቲሑ ከም ናይ ጴጥሮስ ካብ ቤት ማእሰርቲ ብዘይተጸበይዎ ግዜ ኣጆኹም ልብኹም ኣይትድከም ብዝተሓልፍዎ ነገር ምእንታኹም ዝጽሊ ሓውኹም ኣሎ። ምእንታኹም ትጽሊ ሓፍትኹም ኣላ። ኣሜን። ሎሚ እዚ ብስራት ደስ እንዳበለኒ ክነግረኩም ይደሊ። ብፍላይ ሎም መዓልቲ መንእሰያት ዕድል ስለ ዝሃብኩምና ክነገልግል እግዚኣብሔር ጎይታ ይባረኽኩም። ሽማግለታት ኩላትኩም ኣመንቲ። ንሕና ኣብ ቤት ኣምላኽ ዝተተኸልናሉ ብብዙሕ ንብዓት እዩ። እሳይ ንክሕዶን ኢና። ኩሉ ግዜ ብሓንሳብ ክንጽሊ ከለና ምስ መንእሰያት ኩሉ ግዜ ዝብሎ እዚ እዩ። ንሕና ዝተተኸልናሉ ንብዓት ፈለግ ኒል ርኢኹም ኣለኹም ዶ? ዘየቋርጽ ካብኡ ይበዝሕ። ንዓና ዝተበኸየልና ብኽያት፣ ንሕና ክንትከል ኣብ ቤት ኣምላኽ ከምዚ ኢልና ንኽንተርፍ ዝተነብዓልና ንብዓት ኣዝዩ ብዙሕ እዩ። ሕጂ ክንድዚ እዩ እንተበልና ምውሓድ ክኸውን እዩ። ብዙሓት ኣቦታት፣ ብዙሓት ኣዴታት፣ ብዙሓት ኣሕዋት ምእንታና በኽዮም፣ ምእንታና ነቢዖም፣ ካብቲ ዝመጸና መዓት፣ ካብ ቤት ኣምላኽ ክምንቁሰና ዝደሊ ሓይሊ፣ ክሓሕየና ዝደሊ ሓይሊ እናጸለዩ ኢና ኣብዚ ቦታ እዚ በጺሕና። ኣብ ቤትኩም እግዚኣብሔር ከምኡ እዩ። ኣሜን። ኣብ ደቅኹም እግዚኣብሔር ከምኡ እዩ። ኣነ ርግጸኛ ኮይነ ክነግረኩም፣ ካብ ደቅኹም ዝጠፍእ ውሉድ የለን። ካብቲ የሱስ ክርስቶስ ዝኸፈሎ ዋጋ ዝተላዕለ ዝጠፍእ ውሉድ የብልኩምን። ካብቲ ኣብ ቤት ኣምላኽ ዝጽለ ጸሎት ዝተላዕለ ዝጠፍእ ውሉድ የብልኩምን። ካብቲ ኣቦታት፣ ኣዴታት፣ ስለኹም ኣሕዋት ኩሎም ዝነብዕዎ፣ ስለ ደቅኹም፣ ስለ ደቅና ዝነብዕዎ ኣብ ቤትና ዝጠፍእ ውሉድ ይኹን ጥሪት የለን። ኣሜን። ክብሪ ንኣምላኽ ይኹን። ስለዚ ጴጥሮስ ኣብዚ ሰዓት እዚ ሕልሚ እዩ ዝመስሎ ዘሎ። ሕልሚ ንጴጥሮስ። ክወፅእ ከሎ መልኣኽ እግዚኣብሔር መጺኡ ተስእ ኢሉ መሰንገሉ ሃሪሙ። ተስእ። እንታይ ደቂስካ? ጌና እኮ ይወዳእካን ኣለኻ ስራሕ። ውዕዮ ገዛ ሰሪሕካ ኣለኻ፣ ግና ጌና ይወዳእካን ዘለኻ። ሓደ ሰብ እንታይ ኢሉ? ትምህርቲ መዓስ ገዲፍካዮ ኢሎም። ምስ ቀደም እየ ገዲፍዮ ኣነ ትምህርቲ፣ ንዕረፍቲ ምስ ወፃና ዝተወደአ መሲልኒ ብኡ። ጴጥሮስ ከዓ ምስ ተኣስረ ዝተወደአ መሲልዎ ጉዳይ በጢሉ ደቂሱ። ክብሪ ንኣምላኽ ኢሉ ጉዳይ ኣብ ካልኦት ሃዋርያት ገዲፉ በቃ ደቂሱ። ክብሪ ንጎይታ ይኹን ኢሉ በት ሽዑ መልኣኽ እግዚኣብሔር መጺኡ ተስእ ኢሉ። ጌና ኣበይ ትድቅስ? ጌና ድጽበየካ ነብሲ ኣሎ። ጌና እዛ ማሕበር እዚኣ ትኸዶ መገዲ ኣሎ። በዓል ሚሮን ዝበሃሉ፣ በዓል ወዲ ማና ዝበሃሉ፣ በዓል ሲሂን ዝበሃሉ ክመጹ እዮም ድሕሪ 2000 ዓመት። ጌና ተስእ፣ ኣበይ ትድቅስ? ኣሜን። ወላ ዕዮ ገዛና ሰሪሕና ኣይንደቅስ። ምክንያቱ ንወለዶ ዝጥምት ዓይኒ ኣለዎ እግዚኣብሔር። ንወለዶ ዝጥምት ዓይኒ ኣለዎ እግዚኣብሔር። ስለዚ ክርእየና እንከሎ ንብዙሕ ወለዶ ሰጊሩ ዝርኢ ዓይኒ ኣሎ። ኣብዚ ከይጠቐስክዎ ክሓልፍ ዝደሊ፣ ምናልባት ተስተውዕሉ እንተኮይንኩም፣ እዚ ዓመት እዚ ክንጅምሮ እንከለና፣ ብኸመይ ጀሚርናዮ እንተልኩም፣ በብሓንቲ ከምዛ እሾኽ ተኣቲካ ምሽ በብሓንቲ ኢኻ ተውፃእ። በብሓንቲ እቲ ሕማቕ ዝበሃል ትምህርቲ ወይ ከዓ ንቤት ኣምላኽ እሾኽ ኮይኑ ዘሸገራ ትምህርቲ ብኩሎም ኣገልገልቲ ሓንቲ መርፍእ ገይሩ እናወፀ ኢና መፂና ክሳብ ሕጂ። ተስተውዕሉ እንተኮይንኩም፣ ኩሉ እቲ ዝተሰብከ ስብከት እንተስተውዒልኩም፣ ሓንሳብ ድሒንካዮ ዝብል ትምህርቲ ኣውፅእ ኣቢልናያ። ጸጋ መጻወቲ ኣይኮነን፣ ወይ ከዓ ጸጋ ብኸምኡ ዝወሃበካሲ ከም ድላይካ ክትነብር ኣይኮነን ትብል ትምህርቲ ተማሂርና ኣውፅእ ኣቢልናያ ነታ እሾኽ። ሎሚ መዓልቲ ኸ እንታይ ትብል እሾኽ ክነውፅእ ኢና ንእግረ መንገድና መሲልኩም? መከራ ናይ ክርስትያን ሽልማት እዩ፣ መርገም ኣይኮነን። ብትሓልፎ መከራ፣ ብኩሉ መከራ እግዚኣብሔር ብኡ ዘሕልፈካ ነገር፣ እግዚኣብሔር ዝሰርሖ ነገር ስለ ዘሎ እዩ። ኣሜን። ኣብዚ ዘመን እዚ ትምህርቲ እንታይ ዝብል ትምህርቲ ኣትዩ ኣሎ መሲልኩም? መከራ ትሓልፍ ተለኻስ ቸግ ግበሮ፣ ገለ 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 መርገም ከይህልወካ። ከምቲ ትዕውርሲ ናይ መን መርገም ኢሎሞ ንየሱስ? ናይ ኣቦኡ ድዩ ናይ ኣዲኡ? በኢየሱስ፣ የሱስ በኢየሱስ ኣይበለን። ኣነ ተዝኸውን ግን በኢየሱስ ስም ምበልኩ። ዋ ኢልዎም የሱስ። ናይ ወላ ሓደ ችግር ኣይኮነን፣ ግብሪ ኣምላኽ ኣብኡ ክፍጸም ስለ ዝደለየ። ኣሜን። እስከ ኣባይ ዝመጽእ ነገር ግብሪ ኣምላኽ ክፍጸም ስለ ዝደለየ ይበሉ። ዝኾነ ዓይነት፣ ዝኾነ ክባደት ሃለዎ፣ ብመከራ ክትሓልፍ፣ መስቀል ክትስከም ግና ፍቓድ ኣምላኽ እዩ። ፍተዎ ጽላዮ። ኣባኻ በጺሑ ዝቕየር ወንጌል የለን። ኣባይ በጺሑ ዝቕየር ወንጌል የለን። እግዚኣብሔር ኣቦ ንወዱ ብመከራ ክሕምሽሾ እንተፈትዩ፣ ንስኻ መን ኢኻ? ስለዚ ዝመጸ መጻ መከራ፣ ብመከራ ክትሓልፍ፣ መከራ ሽልማት ናይ ሓደ ክርስትያን እዩ። ንሕና ንልለየሉ ቀዳማይ ነገር ፍቕርና እዩ። ካልኣይ ነገር ብንሓልፎ ዘበለ ኩሉ መከራ ሕጉሳትን ዕሩፋትን ኮይንና ክርእዩና እንከለዉ በዚ እዮም ዝፈልጡና። ገለ ኣለዎም እዮም ዝብሉና። የሱስ ኣለዎም እውን ኣይብሉን እዮም፣ ንየሱስ ስለ ዘይፈልጥዎ። ግና የሱስ ኣለዎ ውሽጥና እሞኒ ብኩሉ ብዕረፍቲ ንሓልፍ። መከራ ግና ኣይገድፈናን እዩ። ኣብዚ ምድሪ ከለኹም መከራ ኣይወዳእን እዩ። ንብዓትካ ክሕበስ እዩ ዝብል ስብከት ሰሚዕኩም ኣለኹም ዶ? ወይ ትንቢት? ኣብዚ ምድሪ እዚ ንብዓት ኣይሕበስን እዩ፣ ብንብዓት እዩ ዝትካእ። ውላድ ሃበኒ፣ ሃበኒ ኢልካ ንእግዚኣብሔር ትበኪ እንተለኻ፣ ትልምን እንተለኻ፣ ውላድ ምስ ሃበካ፣ "እግዚኣብሔር ወደይ ጠፊኡ፣ ጠፊኡ" ኢልካ ከዓ ትበኪ። ምስ ተመልሰ ከዓ "እግዚኣብሔር ወደይ ከምዚ ኮይኑ" ከዓ ኢልካ ትበኪ። ካልእ ነገር ከምኡ ገንዘብ ሃበኒ፣ ሃበኒ ኢልካ ተበኺኻ ከዓ ጽባሕ ንጎ ከዓ "ገንዘበይ ከምዚ፣ ከምዚ ኮይኑ" ከዓ ኢልካ ትበኪ። ሽግር እኮ እዩ፣ ናይ ሰብ ኣይውዳእን እዩ። ስለዚ ኣይውዳእን እዩ። ብኽያት ኣብዚ ምድሪ እዚ ኣይሕበስን እዩ። ንሰማይ ምስ ከድና ንብዓትና ኩሉ ክሕበስ እዩ። ሽዑ ንብዓት የለን፣ እልልታ እዩ ኩሉ ግዜ። ኩሉ ግዜ ዘይልመድ ኣምላኽ እዩ ዘለና ሽዑ። ኣሜን። ሎሚ ግና ብመከራ ክትሓልፍ ፍቓድ ኣምላኽ እዩ። ነቲ ጥቓኻ ዘሎ ብመከራ ክትሓልፍ ፍቓድ ኣምላኽ እዩ በሎ። መርገም ኣይኮነን በሎ። እወ፣ መርገም ኣይኮነን። ድላዮም ዓይነት ትምህርቲ ተምሂሮምኻ ሎሚ ትራሽ ይብለካ ኣለኹ ኣነ። ቃል ኣምላኽ ኢኹም ዝብለካ ዘሎ። ብመከራ ኣይትሓልፍን ኢኻ፣ መከራ ኣይገጥመካን እዩ። ንስኻ በቃ ክትዕወት ኢኻ፣ ንሻገር ኣለን፣ ንጥስ ኣለን፣ ገለ መለ ይሰባብራል፣ ገለ ደይስበር ማዕጾኻ ኣሎ። ተዓጺኻ ኮፍ ትብሎ ኣሎ። ኮፍ በል ስነ ስርዓት ጌርካ። ሰብሮ ተዘይደልዩ ኣምላኽ ንዓ ስበሮ። ሓደ እንታይ ኢሉ? ኢየሱስ ጎይታ ይብልዎ እዞም ጴንጠ፣ ግን ንሶም እዮም ቦስ ኢሉ። ግበሮ፣ ኣፍርሶ፣ ስርሓዮ። ኖ። ንሕና ቦስ ኣይኮንናን ናይ ኣምላኽ። ንሕና በቲ ንሓልፎ መከራሲ ብኩሉ ንእግዚኣብሔር እናመስገና ውሽጥና ምሉእ ዕረፍቲ፣ ኩሉ ግዜ ብኣምላኽ ተሓጎሱ ዝብል ፊልጵ 4:4 ኣንቢብኩም ዶ ኣለኹም? መከራ ይገጥመኩም ማለት ኣይኮነን እኮ። እሱ እውን ኣብ ቤት ማእሰርቲ ኮይኑ እዩ ጽሒፍዎ። ብጎይታ ተሓጎሱ። ብመን? ብጎይታ። ብመከራ፣ ኣብ መከራ ከለኻ መከራ ኣይሕምምን ድዩ? ማእሰርቲ ይሕምም እኮ እዩ። ክትዕጾ እኮ ይሕምም እዩ። ክሽገር እኮ ይሕምም እዩ። ክትሓምም እኮ ይሕምም እዩ። ግን ብጎይታ ደስ ይበልካ። ንሱ ዝኸፈለልካ ዋጋ ካብቲ ትሓልፎ መከራ ኣዝዩ ብዕጽፍታት ዝተዓጻጸፍ ብሉጽ ነገር እዩ። ስለዚ ድር ሕጂ መርገም ኣለካ ክሰብረልካ እንተየለካ ተሰይሩ እዩ መርገመ ይበልዎ። ዝስበረልና መርገም ኦልሬዲ ብክርስቶስ የሱስ፣ ኣብ ክርስቶስ የሱስ ተሰይሩ ተወዲኡ መርገምና። ኣሜን። መርገም የብልናን ንሕና። ብመከራ ንሓልፎ ኩሉ ንክብሪ ኣምላኽ እዩ። ብኣና ክሰርሖ ዝደሊ ስለ ዘለዎ እግዚኣብሔር እዩ። ኣሜን። ስለዚ ናብቲ ትምህርትና ንምእንታን ክንምለስ፣ ከምዚ ኢሉ ጴጥሮስ ካብ ቤት ማእሰርቲ ክወፅእ እንከሎ ራእይ ይመስሎ ነይሩ። ውነይ ደይ ዘሎ? ከመይ እዩ እዚ ጉዳይ? ክሳብ ወፂኡ ኣደባባይ ዝሓልፍሲ ኣይፈልጥን ነይሩ። እንታይ ይኸውን ኣሎ ጉዳይ? ክገርመኩም ጴጥሮስ ቅድሚ 2000 ዓመት ነዚ ሕጂ ንሪኦ ቴክኖሎጂ ዝሕልፍ ክትብል ከለኻ ኣብ ገሊኡ ማዕጾታት ዘሎ ክፍት ዝብለልካ ማዕጾ፣ ዝተባረኸ ማዕጾ። ገሊኹም መልኣኽ መሲልኩም ብዙሕ ከይትደናገሩ። ማዕጾ ባዕሎም ዝሰርሕዎ ማዕጾ እዩ። ሕጂ ጴጥሮስ ቅድሚ 2000 ዓመት ኤክስፐሪንስ ገይርዎ፣ ርእይዎ ቅድሚ 2000 ዓመት። ወክ ክገብር ከሎሲ ናይ ኣስራዚ ማዕጾ ዝብል ዶ ኣንቢብና? ናይ ሓፂን ማዕጾ፣ ናይ ሓፂን ማዕጾ ማለት ቀሊል ማዕጾ ኣይኮነን። ንኸተማ ዝዓጹ ማዕጾ ማለት እዩ፣ ወይ ከዓ ዝሽፍን ማዕጾ ማለት እዩ። ዝኾነ ሰብ ንኸይኣቱ፣ ጸላእቲ ወላ መጺኦም ተሪኢኹም ኣብ ገለገለ ሙቪታት ብጣዕሚ ብሓይሊ እዮም ዝደፍእዎ፣ 40 50 ሰባት ኮይኖም። ሸተት ኢሉ ተኸፊቱ። ደፋኢ ይደለየን። ሽግርካ ደፋኢ ይደልን እዩ። ኣብ ምዱብ ግዜኡ፣ ኣብ ሰዓቱ፣ እግዚኣብሔር ኣብ ዝወድኦ ነገር ሽግርካ ባዕሉ መሰስ ኢሉ ክፈት ክትሪኦ ኢኻ። ኣሜን። ደፋኢ ይደልን እዩ። ጸገመይ ደፋኢ ይደልን እዩ እስከ በሉ። ሽግረይ ደፋኢ ይደልን እዩ። ባዕሉ ክኽፈት እዩ። ባዕሉ ክኽፈት እዩ። በቲ እግዚኣብሔር ዝደለዮ ዕላማ እንተለዎ እግዚኣብሔር ብኣኻ ክሰርሕ ድሕዘካ ሰብ የለን። ዝኣስረካ ማእሰርቲ የለን። መቑሕ ካብ ኢዱ ክፈርስ ከሎ ርኢኹሞ። ፈቲሖምሉ ሰባት ኣይፈትሕሉን። በዓል ጴጥሮስ፣ በዓል ጳውሎስ፣ ጳውሎስን ሲላስን ኣብቲ ቤት ማእሰርቲ ኮይኖም ክጽልዩ እንከለዉ ኣብ ግብረ ሃዋርያት 16 እናመስገኑን እናለመኑን ይብል ምሾ። መቑሕ ካብ ኢዶም ተሰይሩ። ሰብኣይ ሴፍ ኣብ ርእሱ ክመልስ ደልዩ፣ "ኖ፣ ኖ፣ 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 ንሕና ኣይንወፅን ኢና፣ ወላ መቑሕ ዝሰበር። ሕጋውያን ኢና ንሕና።" ዕድል ብዝተረኸቦ ሽሉኽ ኢልካ ይውፃእን እዩ። ዕድል ብዝረኸብናዮ ሽሉኽ ኢልካ ይውፃእን እዩ። ንዓናይ ቀልጥፍ ምስ በለካ ኢኻ ትወፅእ። ኣሜን። ንዓናይ ንምውፃእ ምስ በለካ ኢኻ ትወፅእ። ስለዚ እቲ ብክርስቶስ የሱስ ዝረኽበና ኩሉ መከራ ከም ሓጎስ እናቆጸርናዮ፣ ነቲ ሰዓት ናይ እግዚኣብሔር ዝኾነ ግዜ፣ ታይሚንግ ናይ እግዚኣብሔር ዝኾነ ፐርፌክት ታይም ንጸበ። ብመከራ ኣይነጉረምርም። እቶም ኣብ በረኻ ዝተረፉ ኢሉ ጳውሎስ ንሰብ ቆሮንቶስ ክጽሕፈሎም ከሎ፣ ስለ ዘይኣመኑ ድዮም ኢሉ ኣይክፋልን ኢልዎም። ስለ ዘጉረምረሙ። እስከ ዘጉረምረሙ በሉ። ምጉርምራም ማለት ስራሕ እግዚኣብሔር ምኽሓድ ማለት እዩ። ካልእ ኣዘራርባ ንእግዚኣብሔር ብትዕግስቲ ምጽባይ ዝብል ሓሳብ ኣብ መጽሓፍ ቅዱስና ብኸመይ ዝግለጽ መሲልኩም? ኣብ እግዚኣብሔር ዘለካ ሓሳብ ከይቀየርካ ምስ እግዚኣብሔር ምምልላስ ማለት እዩ። ብትዕግስቲ ምጽባይ ማለት ኮፍ ኢልካ ምጽባይ ኣይኮነን፣ ወይ ስርዓት ጌርካ ምጽባይ ኣይኮነን፣ ወይ ሽለል እናበልካ ምጽባይ ኣይኮነን። ሓሳብ ኣብ እግዚኣብሔር ዘለካ ሓሳብ ከይቀየርካ ምጽባይ ማለት እዩ። ሎሚ ብህይወትና ከምኡ ክኸውን እዩ እግዚኣብሔር ዝደልዮ። ዝኸበደ ይኽበድ ነገራት ክንሓልፍ ከለና ኣብ እግዚኣብሔር ዘለና ሓሳብ ከይቀየርና ብእግዚኣብሔር ክንመላለስ እዩ ዝደሊ ኣምላኽ። እቲ ክርስቶስ የሱስ ኣባና ዝወሰዶ፣ ኣባና ዝገበሮ ሓይሊ ምእንታን ክግለጽ ብእግዚኣብሔር ዘለና ሓሳብ ክንቅይር የብልናን እዩ ዝብለና መጽሓፍ ቅዱስ። እንተቐይርና ኦልሬዲ ጸላኢ ስዒርና ኣሎ። መዓስ ኢኻ ተውፃኒ? ስለምንታይ ደይ ተውፃኒ? ንስኻ ኣይትርእዮ እንዲኻ? ሽግረይ ኣይትርእዮ እንዲኻ? ኖ። ብትዕግስቲ ንእግዚኣብሔር ምጽባይ ኣብቲ ዘለኻዮ መከራ፣ ካብቲ ዘለኻዮ መከራ እግዚኣብሔር ብሰዓቱ ከውፀካ ንሱ እሙንን ጻድቕን እዩ። ኣሜን። ኣብ መጽሓፍ ቅዱስና ኣብ ቤት ማእሰርቲ ንኣመንቲ ምድርባይ ወይ ከዓ ነቶም ፍሉያት እምነት ዘለዎም ብጎይታ ብየሱስ ክርስቶስ ወይ ከዓ ብኣምላኽ ብእግዚኣብሔር ኣምላኽ ፍሉያት ዝኾኑ ህዝቢ ፍሉይ ነገር ኣይኮነን። ኣኬ? ፍሉይ ነገር ኣይኮነን። ማእሰርቲ ጌና ኣብ በዓል ዳንኤል ነይሩ። ዳንኤል ክእሰር እንከሎ እንታይ ክገብር እዮም ረኺቦሞ? ክሕሱ ከይዶም ኣብ ዳንኤል 6ይ ምዕራፍ ከይድና ክነንብቦ ኢና። ትንቢት ዳንኤል 6ይ ምዕራፍ ክነንብቦ ኢና። እንታይ ክገብር እዩ ተታሒዙ እዚ ሰብኣይ? ሃሌሉያ። ስለዚ፣ ዳንኤል ብሉጽ መንፈስ ስለ ዝነበሮ ካብ ኩሎም ኣዝዩ ዝበለጸ ኮይኑ ተረኺቡ ብሰዓት እዚ። ካብቲ ጥቕሲ 1 ዘሎ እንተንቢብናዮ ብዛዕባ ሽመት እግዚኣብሔር፣ ሽመት ናይቲ ንጉስ ሰለስቲኦም ምእንታን ሕጊ ከይዛባዕ ሰለስተ ሰባት ተሸይሙ፣ ሰለስተ ራእስታት፣ ካብኦም ሓደ ዳንኤል ነይሩ። ሕጂ ዳንኤል ዝበለጸ መንፈስ ነይርዎ። ስለዚ ንዳንኤል ቀኒኦምሉ። ሓደ ሕጊ ክጸድቕ ብሕጊ ክጸድቕ እሞኒ ከይቅየር ድማ ንንጉስ ሓቲቶሞ። ብጀካ ነቲ ንጉስ ዘቆሞ ምስሊ፣ ብጀካ እቲ ናይ ንጉስ ኣማልኽቲ ካልእ ከይስገድ። ዳንኤል ግና ከምቲ ልማዱ ኣብ ቤቱ እናጸለየ እንከሎ እንታይ ይብል? ሽዑስ እቶም ሰባት ነዚ ዳንኤል በታ ሕጊ ኣምላኹ እንተዘይኮይኑ ካልእ ምኽንያት ክንረኽበሉ ኮቶ ኣይንኽእልን ኢና። ብጀካ ብየሱስ ክርስቶስ ምኽንያት ብኻልእ ኣይረኸበና። ኣሜን። ብጀካ ብየሱስ ክርስቶስ፣ ብጀካ ናይ ኢየሱስ ተባሂሉ ጥራይ መከራ ይረኸበና እምበረይ ብኻልእ ኣይረኸበና። ክንሕሱ ይንረኸብ፣ ክንሰርቕ ኣይንረኸብ፣ ክንዝሙ ይንረኸብ፣ ክነበላሾ ኣይንረኸብ። ብየሱስ ክርስቶስ ተተረኺብካ ግና የሱስ ኣብቲ መከራ ምሳኻ ኣሎ። መብዛሕትኡ ዘሸግረና መከራታት እንታይ ይመስለኩም? ኣብዚ ዘመን እዚ ባዕልና ዘምፀናዮ መከራ፣ ብገዛእ ኢድና ዘበላሸናዮ እዩ ክዕሪ ዝሽገር ኣምላኽ ኣብ ህይወትና። ባዕልና ዘምፃናዮ ሽዑ ናይ ኣምላኽ ጌርና ንወስዶ። ኣነ ዝሓልፎ ዘለኹ መከራ ኖ፣ ምእንቱ ኢልካ ተሰዲድካ፣ ምእንቲ ስሙ ኢልካ ተፀሪፍካ፣ ምእንቲ ስሙ ኢልካ ካብ ስራሕ ተሰጒግካ፣ ምእንቲ ስሙ ኢሉ መከራ ገጢምካ፣ ምእንቲ ስሙ ኢልካ ተሸጊርካ፣ ምእንቲ መን ኢልካ ተሸጊርካ? ንነፍስና ክጥዕመና ዝገበርናዮ ፃዕሪ ዓወት ስለ ዘይረኸብናሉ መከራ ጌርና ኣይንሕሰቦ። ርዱእ ድዩ? የጋጥመና ምሽ ኣብ ህይወትና ከምኡ? ባዕልና ንፍትኖ ነገራት እሞ ምስላጥ ይኣቢ ሽዑ፣ ሽዑ እንታይ ንብል? መከራ ይበዚሑ፣ ኣታ ኣምላኽ እዚ መከራ ኣይትሪኦ እንዲኻ? እንታይ ኮንካ ገለ? ኖ፣ ምእንቲ መን ኢልካ ከምኡ ጌርካ? ስለ መን ኢሉ እዚ መከራ እዚ ኣብ ህይወትካ ገጢሙካ ኣሎ? ኣብ ጥቕሲ 11 ሽዑ ከምዚ ይብል፣ ሽዑ እቶም ሰባት ተኣኻኸቡ፣ ዳንኤል ኣብ ቅድሚ ኣምላኹ ክጽልይን ክምህለልን ከሎ ኸዓ ረኸብዎ። ዳንኤል ክጽልን ክምህለልን ከሎ ኣብ ቅድሚ ኣምላኽ ከዓ ረኸብዎ። ሕጂ ብህይወትና ነምፃዮ። ኣበይ ስለ ዝረኸበና እዩ ሽግር ገጢምና? ኣበይ ስለ ዝተረኸብና ኢና? ሕጂ እታ ርእስና እንታይ? ኣብ መከራ ዝርከብ ዕረፍቲ። ክትሰርቕ እንተተታሒዝካ፣ ክትሕሱ እንተተታሒዝካ፣ ሽግር እንተገጢምካ ዕረፍቲ የብልካን ኣብቲ መከራ። ኣብቲ መከራ እንታይ የብልካን? ዕረፍቲ የብልካን። እዚ ሰብኣይ እዚ ካብዚ ተታሒዙ በቲ ሕጊ ዝወፀ ናብ ኣፍ ኣናብስ ይኸይዱ። ኣብ ውሽጡ ግና ፍጹም ዕረፍቲ ነይሩ። ምክንያቱ ክሰርቕ ኣይተታሓዝኩን፣ ክሕሱ ኣይተታሓዝኩን፣ ከም ንኣምላኸይ ክጽሊ ከለኹ እየ ተታሒዘ፣ ክብሪ ንኣምላኽ ይኹን። ደቂሱ ሓዲሩ። ነቶም ኣናብስ ሰላም ሰላም ኢሎም፣ ሰላም ሰላም፣ ከመይ ውዒልኩም ገለ ኢሎም፣ ዝጠመዩ ኣናብስ እዮም። ሰላም ዳንኤሎ ኢሎሞ፣ ጉድ ናይት ኢሎም ደቂሶም። ክብሪ ንኣምላኽ ይኹን። ኣሜን። ንጸላኢኻ ከምኡ ኢልካ እያ ትሓልፍ ኢኻ። ብክርስቶስ የሱስ መከራ እንተገጢምካ ርግጸኛ እየ ንጸላኢኻ ሰላም ኢልካ ኢኻ ትሓልፍ። ሰላም ይኹነልካ ከምቲ ሰላም ዝኾነለይ፣ እስከ ጥዑም ለይቲ በል ኢልካ ኢኻ ትድቅስ። ብመን እንተኾይኑ መከራኻ? ብክርስቶስ የሱስ። ባዕልኻ ዘምጻኻዮ እንተኾይኑ ተሓላሊኻ ኢኻ ትሓድር። ከምዚ ፈጠጥ ኢልና ምስ ሽግርና ሓንሳብ ንፋጠጦ፣ ከምኡ ኢልካ ኢኻ ትሓድር። ፈጠጥ ኢልካ ኢኻ ትውዕል ትሓድር። ብክርስቶስ የሱስ እንተኾይኑ እቲ መከራ ዝገጥመካ ዘሎ ግና ጉድ ናይት ኢልካ ትድቅስ። በጥ ኢልካ ትድቅስ፣ ከም ናይ ጴጥሮስ ክዳንካ ኣውፂኻ ትድቅስ። ተዕርፍ፣ ዕረፍቲ ኣለዎ እቲ መከራ። ኣሜን። ስለዚ ብክርስቶስ የሱስ ዝገጥመኩም ኩሉ መከራ ኣብ ህይወትኩም ተመኮርዎ፣ ረእይዎ። ዕረፍቲ ኣለዎ። ባዕልና ነምፅኦ መከራ ኸ ዕረፍቲ የብሉን። የሸግረና እምበር፣ ኩርኳሕ ይኾነና እምበር ኣይደቅሰና እዩ። ስለዚ ብክርስቶስ የሱስ ዝመጽእ መከራ ኩሉ እግዚኣብሔር ከናግፈካ እግዚኣብሔር ምሳኻ እዩ። ኣሜን። ካብ ኩሉ መከራ ከናግፈኒ እግዚኣብሔር ምሳይ እዩ እስከ በሉ። ካብ ኩሉ መከራ ከናግፈኒ እግዚኣብሔር ምሳይ እዩ። ካብ ኩሉ መከራ፣ ካብ ምንታይ ዓይነት መከራ? ካብ ኩሉ ዓይነት መከራ ከናግፈካ እግዚኣብሔር ምሳኻ እዩ። ስለዚ ጴጥሮስ ኣብ ናይ ግብረ ሃዋርያት 12 ከይድና፣ ክንሪኦ ኢና፣ ክንቅጽላ ኢና። ኣብ ሰዓት እዚ ጴጥሮስ ካብ ቤት ማእሰርቲ ኦሬዲ ወፂኡ ኣሎ። ብዛዕባኡ ዝጽልዩ ሰባት ከዓ ቤት ኣምላኽ ነይሮም። ሕጂ ንጴጥሮስ ብግዜኡ ንኽፍታሕ እዮም ዝጽልዩ ዘለዉ። ሓንሳብ ጸሎትና ሊሚት ኣለዎ። ሽግርና ንኽፍታሕ ፍትሓዮ፣ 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 ፍትሓዮ። ጴጥሮስ ኣብ ሰዓት እዚ፣ ኣብ ናይ ለይቲ እዋን፣ ኣብ ናይ በዓል እዋን፣ ኣብ ዘይተወድአ በዓል እዩ ተፈቲሑ ዘሎ። ቤት ማእሰርቲ፣ ቤት ጽሕፈት ኣብ ዝተዓጽወሉ ግዜ እዩ ተፈቲሑ ዘሎ። ኣሜን። የለን እኮ ቤት ጽሕፈት ዕጹው እዩ። ጴጥሮስ ክፍታሕ ኢልካ ሕጂ ትሓስብን ኢኻ። ጴጥሮስ ንግሆ ምስ ኮነ፣ እቶም ፈረድቲ ምስ መጹ፣ እቲ ቤት ጽሕፈት ምስ ተኸፍተ፣ ንጽልየሉ ኣለና፣ ብተራእዩ ጴጥሮስ በቃ እግዚኣብሔር ፌቨር ረኺቡ ብእግዚኣብሔር ክፍታሕ እዩ። ከምዚ እቲ ጸሎት ነይሩ። እግዚኣብሔር ክፈትሖ እዩ፣ ክፍታሕ እዩ። መኣስ? ኩሉ ነገራት ምስ ተኸፋፈተ። ኖ፣ ናይ እግዚኣብሔር ሰዓት ግዜን ሊሚት የብሉን። ክትግድቦ ይትኽእልን ኢኻ፣ ክትፈልጦ ይትኽእልን ኢኻ። ኣብ ምዱብ ግዜኡ ሽሉኽ ኣቢሉ ከውፀካ እዩ። ሽዑ ሰባት ብኣኻ ክግረሙ እዮም፣ ወላ እቶም ጽልዩልካ ዝነበሩ። እንታይ ትብል ወደይ? እወ፣ ገይርዎ እግዚኣብሔር፣ እወ። ከመይ ገይሩ ዳ? በቃ ከምኡ ኮይኑ። ሽዑ እታ ሰብ መፅያ ሲ ክትከፍቶ ኢላ እታ ኣገልጋሊት ጓሕጓሕ ሰሚዓ፣ ድምፂ ጴጥሮስ ሰሚዓ፣ "ኣነ ጴጥሮስ እየ፣ ክፈትኒ" ኢልዋ። "ጴጥሮስ እዩ?" "እወ።" "ኦ፣ እዚ ኣነ ኣይከፍቶን" ኢላ። "እዚ ከፋቲ ድለ እምበር ኣነ ኣይከፍቶን" ኢላ ከይዳ ተመሊሳ ነቶም ኣሕዋት ነጊራቶም። ጴጥሮስ መፅዩ። "እንታይ ትብል ኣላ እዚኣ ሰበይቲ?" ኢሎም ካሶም። "ጴጥሮስ ኣይኮነን" ኢሎማ። ክገልጹላ ጀሚሮም። "ጴጥሮስ ኣይኮነን፣ መልኣኹ እዩ። መልኣኽ ሲ ኣይ ሰብ ተረኺቡ፣ መልኣኽ ሽሉኽ ኢሉ ክኣቱ ክእል እዩ። ከምታ ቤት ማእሰርቲ ዝኣተዋ ክኣቱ ክእል እዩ። ኣይ ጣቋ ተረኺቡ ሲ፣ በታ ክንዲ ሩዝ ትኸውን ርእስና እንዲና ኩሉ ግዜ ንሓስብ። መልኣኽ መፂኡስ ማዕፆ፣ ኣድራሻ እንዳስሂና ኣብዚኣ ኢሉ ሲ 7789 ኢሉ ኳሕ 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 ኣቢሉስ፣ "ፍረዝጊ ስሂን ኣለኹም ዶ? ክፈቱን እባ" ገለ ክብል። ኖ። ጴጥሮስ ባዕሉ እዩ። "ካብቲ መከራ ዝወፀ ሲ ኣነ ባዕለየ" እስከ በሉ። "ካብቲ መከራ ዝወፃና ሲ ንሕና ባዕልና ኢና። ካልእ የለን፣ ምትሃት የለን፣ ካልእ ዝወፀ ኣካል የለን። ካብ መከራ ስሒቡ ረውፃና ሲ ንዓና እዩ። ሳላቶም ጸሎት ዝጸለዩልና፣ ሳላ ዝተኸፍለልና ክቡር ዋጋ፣ ካብቲ ዝወፃናዮ መከራ ዝወፃና ሲ ንሕና ኢና። ካልእ ዝተፈትሐ ኣካል የለን፣ ንሕና ኢና ተፈቲሕና።" ጴጥሮስ ኣብ ምብራህ ነገራት ኣትዩ። "ኖ፣ ኣነ ክፈቱን እባ።" ሽዑ ከፊቶሞ። ሽዑ ኩሉ ዝኾነ ነገር ነጊርዎ። እግዚኣብሔር ካብ ዝኣተኹሞ ነገር ኩሉ ብኸምዚ ተኣምራት የውፅኹም። ካብ ዘለኹሞ ኩሉ መከራ እግዚኣብሔር ብኸምዚ ተኣምራት እዚ፣ ብዝንገር ተኣምራት እግዚኣብሔር የውፅኹም። ኣሜን። ካብቲ ብክርስቶስ የሱስ ዝገጥመኩም መከራ ኩሉ እግዚኣብሔር ብኸምዚ ዝኣመሰለ ዓቢ ተኣምራት የናግፍኩም። ኣሜን። እግዚኣብሔር ሰናይ እዩ። ሰናይ ስርሑ ከዓ ኣይቋረፀን። ሰለስተ ነገር ርኢና። ናትና ዕዮ ገዛ፣ ብመን መከራ ገጢምካ፣ ዝገጠመካ ነገር ሰባት ከመይ ይቕበልዎ? ሰባት ብኣኻ ክግርሮም እዮም፣ ብቤትካ ክግርሮም እዮም፣ ብነገርካ ክግርሮም እዮም። ንስኻ ጥራይ በቲ ዝተዋሃበካ መገዲ እናጎይኻ ከለኻ ሽግር ተገጢምካ ንእግዚኣብሔር ተጸበዮ። ዝገጥመና ሽግር ብዝተፈላለየ ነገር ይምጻና። ከምዚ ክነንብቦ ዝጸናሕና ሰናይ ነገር መሲልዎ እዩ እኮ ኣሲርዎ። በቃ ጽቡቕ ነገር መሲልዎ ቅድም ኣሲሩ፣ ዳሕራይ ከ ንዑ ኣሲሩ። ሰናይ ነገር እዩ ንዑ። ይኹን ሰናይ ነገር ነቲ ጸላኢኻ ጽቡቕ ይምሰሎ ጸላኢኻ ኣብ ሽግር የውደቕካ፣ ጸገም የብሉን። ካብ ሽግርካ ዝዓቢ እግዚኣብሔር ኣሎ። ኣሜን። ካብ ነገርካ ዝዓቢ እግዚኣብሔር ኣሎ። ኣሜን። ካብቲ ትሓልፎ ነገር ዝዓቢ እግዚኣብሔር ኣሎ። ምንም ነገር ኣይኮነን። ክንዲ ዝዓበየ ይዕበ ሽግርኩም፣ ክንዲ ዝበዝሐ ይብዛሕ ነገርኩም፣ ክንዲ ዝሰፍሐ ይስፋሕ ነገራት ካብ እግዚኣብሔር ኣይዓብን እዩ። ዳዊት እንታይ ኢሉ? "ኣነ ንጉሰይ ኣብ ከረነይ እንታይ ገበርኩ? ሸምኩ፣ ልዕል ኣቢለ የሱስ ጎይታ እዩ ኢለ እየ ሓንሳብ።" ኣብ ቤትካ የሱስ ጎይታ እዩ። ኣብ ነገርካ የሱስ ጎይታ እዩ። ኣብ ስራሕካ የሱስ ጎይታ እዩ። ኣብ ስራሕካ የሱስ ጎይታ እዩ። ኣብ ህይወትካ የሱስ ጎይታ እዩ። ኣብ ዘመን ዕድሜኻ የሱስ ጎይታ እዩ። ኣሜን። ትኣቱ ከለኻ ንገዛኻ እንዳ ኣወጅካ ኢኻ ትኣቱ። ኣብ ገዛ የሱስ ጎይታ እዩ። ኣብ ነገረይ ኩሉ የሱስ ጎይታ እዩ። ንሱ ላዕሊ እንተኾይኑ ነገራትካ ንኽፍታሕ ቀሊል እዩ። ምሳኻ ኣይትእሰሮ ንጎይታ። ኣብ ነገራትካ ሊሚት ኣይትግበሮ ንጎይታ። ኣይትጨብጦ ምሳኻ። ግረፎ ብላዕሊ ናትካ ክነግስ፣ ኣብ ልዕሊኻ ክነግስ ግረፎ። ንመከራኻ ዘበለ ኩሉ ከምዚ ሰብኣይ እዚ ጴጥሮስ የዕሪፍዎ ዝነበረ ዕርፍ በል። እቲ ባዕልና ዘበላሸናዮ ነገር ብኸመይ ክነዕርዮ ንኽእል? ጸገም የብሉን፣ ክዕረ ይኽእል እዩ። ንስኻ ጥራይ ክትዕርዮ ተበገስ። ሓንቲ ሓጢኣት እኮ እንተገበርና ኣብ ሰማይ ጠበቓ ኣሎና፣ ንሱ ክርስቶስ የሱስ እዩ ምሽ ኢሉ። ቀዳማይ ዮሃንስ 1:18። ጠበቓ ኣለና፣ በይንኻ ኣይኮንካን። ዝኾነ ነገር ቅድሚ ሕጂ ዘበላሸኻዮ ነገር፣ ኣይከውንን እየ፣ ይሰርሕን እየ ዝበለካ ነገር፣ ዝተበላሸወ ነገር እንተሎ ጠበቓ ኣለካ፣ በይንኻ ኣይኮንካን። ኣቦ ኣለካ፣ ኣቦ ኣለካ። ንስኻ ጓና ኣይኮንካን፣ ንስኻ ባርያ ኣይኮንካን፣ ንስኻ ውሉድ ኢኻ። ኣቦ ኣለካ፣ ነገራት ዘዕሪ። እዚ ክብሎ ዝጸናሕኩ ነቲ ብስርዓት ኣገልጊሉ፣ ብስርዓት ብኣምላኹ ተኸሲሱ ኣብ መከራ ዝወደቐ ሰብ እዩ። ነቲ ባዕሉ ኣበላሽይዎ መከራ ዝወደቐ ሰብ ከ ብመከራ ይሕለፍ ድዩ እግዚኣብሔር ዝገድፎ? ያ ኣይፋሉን። ኣብቲ መከርኡ እግዚኣብሔር ምስኡ ኣሎ። ኣብ ስደት ኮይኖም ደቂ እስራኤል ሲ ንእግዚኣብሔር ኡ ኢሎም ዘኪሮሞ፣ "ጎይታ በጃኻ ርእየና፣ ጎይታ ርእየና።" ኣብ ግብፂ ኮይኖም 300 ድሕሪ ኣርባዕተ ሓሙሽተ ወለዶታት ናቶም ምስ ሓለፈስ ንእግዚኣብሔር በቃ ኣብ ሽግርና ባዕልና ኢና ኣብዚ ነገር እዚ ወዲቕና ርእየና። ኣነ ክሳብ ሕጂ ሕቶ ዝኾነኒ መልሲ ዘይረኽበሉ ነገር እዚ እዩ። እቲ ዝተሸገረ ህዝቢ፣ እቲ ብመከራ ዝሓልፍ ዘሎ ህዝቢ፣ እቲ ኣዝዩ ኣብ ጭንቀት ዘሎ ህዝቢ ህዝብና እዩ። ሓቂ ድየ ተጋጊ? እቶም ኣብ ጸሎት ዘይንፉዓት ኣመንቲ ኸዓ ንሕና ኢና። ሕጂ ናትካ ጎደሎ ምቕባል ኣብ እግዚኣብሔር ምእማን ሓይሊ ምርካብ ድማ እዩ። ኣሜን። ሕጂ ንሕና ሲ ዓርቢ ፕሮግራም ጸሎት ኣለና ኣብዚ ሓቂ፣ ከምቲ ክብለና ዝጸንሐ ኣገልጋሊ፣ ሽማግለ ዳንኤል። ኣብ ጸሎት ንርከብ ክንደይ ኢና? ውሑዳት ሰባት ካባይ ጀሚርካ ንርከብ ኢና እኮ። ሕጂ ጉዳይና ድዩ ውሒዱ? ዘጸልየና ነገር ድዩ ተሳኢኑ? እውይ ንብለሉ፣ ቅድሚ ኣምላኽ ንወድቀሉ ነገር፣ መከራና በዚሑ፣ ጎይታ ህዝብና ፍትሓዮ፣ ነገርና ይፈታሕ፣ እግዚኣብሔር ደም ምፍሳስ ኣክል፣ ጎረባብትና፣ ቤትና፣ ኩሉ ነገር ኣብ ምሕማስ ይርከብ። ጎይታ ርድኣና፣ ርድኣና፣ ርድኣና ምባል ድዩ ንዓና ውሒድና? ድሓን ምንፋስ እስከ ንግደፎ፣ ከም ሰብ እስከ ንሕሰብ፣ ከም ግለሰብ ንዓና ዘለና ሽግር ሲ ኣየጸልየናን ኢልኩም ትሓስቡ? ጎይታ ባረኽኩም። ንሓስብ እምበር፣ ንሓስብ እምበር፣ ውይ ክንብል ዝግብኣና፣ ክንበኪ ዝግብኣና፣ ከም ህዝቢ፣ ከም ማሕበረሰብ፣ ከም ኣህጉር ንሕና ኢና። ንሕና ኢና ክንበኪ ዝግብኣና፣ ንሕና ኢና ጎይታ ርድኣና፣ ይኣክል እባ። ኣነሲ ኣምላኽ ምስክረይ፣ ደቅኹም ኣብዚ ምድሪ ክትርእይዎም ከለኹም ትበኽዩ ዶ? ኣነ መንእሰያት ክርኢ ከለኹ ኣብዚ ምድሪ ኣይሕጎስን እየ። ፈጺመ ተሓጒሰ ኣይፈልጥን እየ። ኢሞሽናል እዩ ዝገብረኒ፣ የንብዓኒ፣ የብክየኒ እዩ። I don't know፣ ንስኹም ትነብዑ ዲኹም? ኣይግብኦምን እዩ እኮ ደቅና ኣብዚ ምድሪ ተሰዲዶም ክነብሩ። ፍተው ጽልኡ፣ ደቅኹም ስደተኛታት እዮም። ኣብ ኣሜሪካ ውለድዎም፣ ኣብ ኤውሮጳ ውለድዎም፣ ደቅኹም ስደተኛታት እዮም። ደቅና ስደተኛታት እዮም። ሕጂ እግዚኣብሔር ከምዚ ስቕ ኢሉ ዝርእ ኣይብለካን እዩ። ብሓደ ምድሪ ብዕላማ እዩ ናብ ኤርትራ ወሊድካ። ብዕላማ እዩ ኣብታ ምድሪ ኤርትራ ትበሃል ንኩሉ ሰብ እሾኽ ዝኾኖ ምድሪ ኣብኡ ዝወለደካ እግዚኣብሔር ንዕላማ እዩ። ካበይ ዕላማ ርእዩ? ካባኻን ኣብ ዘርእኻን። ንዓኻ ክርእየካ ከሎ፣ ንኣብርሃም ክርእዮ ከሎ ምሽ ንዘርኡ ርእዩ ጸዊዕዎ ኢልና? ከምኡ ንዓይ ክርእየኒ ከሎ ንዘርእይ ርእዩ፣ ንዳንኤል ክርእዮ ከሎ ንዘርኡ ርእዩ። በዓል ኤሊም፣ በዓል ናዝራዊ ኣብዚ ምድሪ እዚ ክውለዱ፣ ኣብዚ ምድሪ እዚ ተሰዲዶም ስደተኛታት ኮይኖም ክነብሩ ፍቓድ ኣምላኽ ኢልኩም ትሓስቡ? ፍቓድ ኣምላኽ ዝኸውን ነዚ ኣብዚ ምድሪ ዘሎ ህዝቢ ንምድሓን ንምንጋፍ ምስ ዝኾኑ እዩ። ምውላዶም ኣብዚ ምስዳድና ንሕና ግና ፍቓድ ኣምላኽ ኣይኮነን። ርግጸኛ ኮይነ ነግረኩም። ፋሕ ምባልና ንሕና ከም ህዝቢ እስራኤል ፋሕ ምባሉ ኣብ ቅድሚ እግዚኣብሔር፣ ኣብ ቅድሚ ኣብ ኩሉ ህዝብታት ምብትታኑ ፍቓድ ኣምላኽ ነይሩ ኢልኩም ትኣምኑ? ነይሩ ዶ? ኣይነበረን። ንሕና ኸዓ ከምኡ ይኮንና እንተመዲብና። ንነብስኹም ንገርዋ ከም ኢልኩም። ነዚ ኮና እንተመዲብና፣ ከም ህዝቢ፣ ከም ውልቀ ሰብ ነዚ ኮና እንተመዲብና። ስለዚ ክንጽሊ ይግባአና፣ ብህዝብና ክንነብዕ ይግባአና። እዚ ናይ ሕልና ናይ ገለ ነገር ጥራይ ኣይኮነን፣ ናትና ነገር እዩ። ንሕናሲ ደቅና፣ ነብስና፣ ንብረትና፣ ኩልንትናና ኣብ ምድሪ ስደት ክንበሊ ይኮነን እግዚኣብሔር ፀዊዕና። ኣምላኽ ምስክረይ ኣይፀዋዕናን እግዚኣብሔር ኣብዚ ምድሪ እዚ ክንነብር። ብዙሕ ዓመታት ዝገበረ፣ ብዙሕ ንብረትን ሃብትን ዘኻዕበተ ሰብ ኣብ ምድሪ ስደት ሕዘትዎ። Are you happy? ኢልኩሞ ኖ። እዚ ኮነ ምድረይ እግዚኣብሔር ኮነ ኢሉ ዝዘርኣኒ ምድሪ ኣሎ፣ ዘብቆለና ኣብኡ ክውለድ ዕላማ ዝገበሮ እግዚኣብሔር ምድሪ ኣሎ። ዝዘርአይ ንዝመጽእ ወለዶ ይርዩ። ካብዚ መከራ እዚ እግዚኣብሔር ከናግፈና እዩ። ኣሜን ኣሜን። በቃ ከም ህዝቢ ንሕና ዕዮ ገዛና ንስራሕ። በቃ ንጎይታ ንንገሮ፣ ጎይታ ቅድሚ ሕጂ ዘጥፋእናዮ ነገር ንስኻ ትሪኦ ኣለኻ። ንስኻ ደይ ትጸባጸብ ኣምላኽ ኢኻ፣ ብምሕረት እትነብር ኣምላኽ ኢኻ። ምሕረት ግበረልና፣ ንኽንምለስ ርድኣና። ዝመልስ እግዚኣብሔር እዩ። ተተመለስኩም እንታይ ኢሉ እግዚኣብሔር? ናባይ ደኣ ተመለሱ። ናብ እግዚኣብሔር ንመለስ እሞኒ መከራና ክፍታሕ ከሎ ክንሪኦ ኢና። ኣውያትና ክምለስ ከሎ ክንሪኦ ኢና። ከምዞም ኣገልገልቲ ሓዋርያ ንጴጥሮስ ክፍታሕ ኢሎም እናጸለይሉ ብምዱብ ግዜ እግዚኣብሔር በቲ ናይ ሰብ ቁፅሪ ዘይኮነስ ብናይ እግዚኣብሔር ቁፅርን ሰዓትን እግዚኣብሔር ካብ ቤት ማእሰርቲ ብተኣምራት ዘውፅኦ ህዝብና ካብቲ ዘለዎ ሽግር፣ ንሕና ካብቲ ተሰዲድናዮ ዘለና ምድሪ እግዚኣብሔር ከም ሓለምቲ እናመሰልና ንምድርና ክንምለስ ኢና። ኣሜን። እግዚኣብሔር ክረድኣና እዩ። እግዚኣብሔር ንኽረድኣና ድልው እዩ። ንሕና ጥራይ ድልዋት ንኹን። በቃ ከምዘይኮነሲ ኣይንመላለስ ኣሕዋተይ። ሒዝኩምኒ? ከምዘይኮነ ኣይንመላለስ። በቃ ከም ሰላም ዘሎ፣ በቃ ከም ጽቡቕ ዘሎ ነገራት ገለ ጽቡቕ የለን ነገራት። ጽቡቕ የለን። ኣብ ዝኾነ ህይወት ጽቡቕ የለን። ዓለም ተኣርግ ኣላ ትርእይዋ ኣለኹም ምስክነይቲ። ነቀይ፣ ነቀይ፣ ነቀይ። ሰብ ክኣርግ ከሎ ምሽ ብሎን እዩ ዝጎድሎ። ብሎን እንዳጎደላ እዩ ዓለም። ንሕና ኸ ከም መንእሰይ ደሎ ሰለብሬት ንገብር ኣለና። ኣብ ስራሕ ንጎይ፣ ኣብ ገለ ንጎይ፣ ኣብ ህይወት ንጎይ። እዚ እታ ዝኣረገት ዓለም ንኸነሐድሳ ኣይንንበር። ጎይታ ንኽረድኣና ንጸሊ። ኣይጠዓመናን ንሕና ንበሎ ንጎይታ። ከምኡ እንተኢልናዮ ጎይታ ዝረድኣና ትፈልጡ ዲኹም? ኣይጠዓመናን። በቃ ርድኣና፣ ኣይጠዓመናን ንዓና። ኣብዚ ክንነብር ሲ ኣይጠዓመናን ዘሎ ጎይታ። ኣብ ስደት ኮይኖም ከምኡ እዮም ዝብሉ ነይሮም ደቂ እስራኤል። ኣይጠዓመናን፣ መዓስ እዩ ዝውዳእ እቲ ግዜ? ሽዑ ኣብ ንግስነት ከሎ ጥዒምዎ፣ ሽም ኮይኑ ተሸይሙ ከሎ፣ ኣብ ኩሉ ህዝቢ ተሸይሙ ከሎ፣ ዳንኤል ገና ብዛዕባ እቲ መከራት መዓስ እዩ ዘበቅዕ ኢሉ ቆፅር ነይሩ። Can you imagine? ኣብዚ በዘና ሕጂ ዘራርባ ኣብ ዋይት ሃውስ ከሎ ምስ በዓል ትራምፕ፣ ምስ በዓል ባይደን ኮፍ ኢሉ እንከሎ ሲ ብዛዕባ ህዝቡ ይሓስብ ነይሩ። እቲ መዓልታስ መዓስ እዩ ዝውዳእ? ንሶም ብዛዕባ ፕሮግረስ፣ ብዛዕባ ዕብየት ገለ ክዕልሉ ከለዉ ናይ ሃገሮም፣ ኖ፣ ኖ፣ ናይ እስራኤል ዕለት መዓስ እዩ ዝኣክል 70 ዓመት ክስደዱ ኢሉ፣ ተነቢዩ ነይሩ ኤርምያስ። ድሕሪ 70 ዓመት፣ 70 ዓመት ዝኣኺሉ ዱ ኢሉ ይቆፅር ነይሩ። ሕጂ ንሕና፣ ግቡእ ድዩ ኣብቲ ዘለናዮ ቦታ ተመቻቺእና ኮፍ ኢልና ምንባር? ኣይኮነን። እዚ ናይ እግዚኣብሔር ምሕረት ንሕተቶ። ከም ህዝቢ በዲልናካ ኢና። ትፈልጡ ዲኹም? ፍተው ጽልኡ፣ ተቐበልዎ ይትቀበልዎ፣ ብእዝነይ ዝሰማዕክዎ ብዓይነይ ዝረኣኽዎ እቲ እንኮ መፅሓፍ ቅዱስ ዘንደደ ህዝቢ፣ ህዝቢ ኤርትራ እዩ። ሕጂ ንዓና ስደት ኣይግባኣናን እዩ ጎይታ፣ ስለምንታይ እዩ ዝገለ ኣይንብሎ ኢና ኮን ጎይታ ምሕረት ግበረልና ኢና። መፅሓፍ ቅዱስ ዘንደደ ህዝቢ ካብዚ ገጢምና ዘሎ ነገር ንላዕሊ ክገጥሞ ዝግብኦ ህዝቢ ግን ምሕረት ዝገበረ ኣምላኽ እዩ ዘለና። ብፍላጥና ብዘይፍላጥ ንእግዚኣብሔር ብዙሕ ነገር በዲልናዮ ኢና። ናብ ስደትን መከራን ምድሪ ባይና ጥራይ ኣይንርአ። እግዚኣብሔር መሓሪ እዩ። ኣሜን። ኣቦይ መሓሪ በይኖም እግዚኣብሔር በይኑ ጥራይ፣ ካልእ ኣቦይ መሓሪ የለን። ኣሜን። ካልእ ኣቦይ መሓሪ የለን። ኣቦ ኮይኑ ዝምሕር እግዚኣብሔር በይኑ ጥራይ። ካብ ዘለናዮ ክንትስእ ኢና ንጎይታ በቃ ተመስገን ስለ ዘለኻና፣ ኣቦ ስለ ዝኾንካና፣ ትመልስ ኣቦ፣ ትዝንን ኣቦ፣ ትሽፍን ኣቦ፣ ክፋኣና ትዕሪ ኣቦ፣ ብመከራ ክንሓልፍ፣ ብኩሉ ክንከይድ እናረኣኻናስ ስቕ ኢልካ ዘይትርኢ ኣቦ፣ ዕላማ ዘለካ ኣብ መከራና፣ ኣብ ስደትና ዕላማ ዘለካ፣ ኣብ ህይወትና ዕላማ ዘለካ፣ ካብቲ ዝተመደብናሉ መከራ መሰስ ኣቢሉ ዘውፅእ ኣቦ ስለ ዘለኻና ክብሪ ንስምካ ይኹን እናበልና ንእግዚኣብሔር እናምለኽናዮ እናዘመርናሉ፣ መንእሰያትና ኣብ ዝላዕሊ ክመፁ እዮም። ብሓንሳብ ኮይንና እናዘመርና እናምለኽና ንእግዚኣብሔር በቃ ሰናይ ኢኻ ንስኻ ክንብሎ ኢና። ኣሜን። ሰናይ ኢኻ ንስኻ፣ መሓሪ ኣምላኽ ኢኻ ንስኻ፣ ብፍጹም ምሕረት ትመላለስ ኣምላኽ ኢኻ ንስኻ። በቃ ይቕረ በለልና፣ በደልና ኩሉ ሕደጎ። ንሕና ከም ህዝቢ በዲልናካ ኢና። ኖ፣ ንሕና ቀደም በደልና ተገዲፉ እዩ ገለ ኢሎም ዝምህርኹም ሰባት ከየጋጊኹም። ኖ፣ እግዚኣብሔር መዓልታዊ ምሕረት እናለመናዮ ስለናን ስለ ህዝብናን እናቃተና እግዚኣብሔር ክንነብር እዩ ዝደልየና። ኣሜን ኣሜን። ስለዚ ብሓንሳብ ኮይና ሓፍ ኢልና ካብ ዘለናዮ እናዘመርና ጎይታ ርድኣና፣ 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 ብጸጋኻ መድሕና። መን እዩ ዝሕግዘን መዝሙር? ህዝባዊት ናብዚ ንዒ ዝምርለይ። ሃሌሉያ፣ ሃሌሉያ። ተመስገን ጎይታ፣ ተባረኽ ስለ ኩሉ ነገር ጎይታ። ተባረኽ መንፈስ ቅዱስ፣ ተባረኽ መንፈስ ቅዱስ፣ ተባረኽ መንፈስ ቅዱስ። ህያው መንፈስ ቅዱስ፣ ህያው መንፈስ ቅዱስ፣ ህያው መንፈስ ቅዱስ። ኦ፣ ብምሕረትካ ፈጣን ዝኾንካ፣ ኣዚኻ ንምሕረት እትፈጥን ኣምላኽ፣ ስለ ምሕረትካ ኣቐዲምና ነመስግን ኣሎና ጎይታ። በለልና ወዳዮት መከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና ወዳዮ መከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና ወዳዮት መከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና የሱስ፣ ይቕረ በለልና ወዳዮት መከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና፣ ይቕረ በለልና ወዳዮት መከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና፣ ይቕረ በለልና የሱስ፣ ይቕረ በለልና ወዳዮት መከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ጎይታ ርድኣና፣ ርድኣና እግዚኣብሔር ኣምላኽ። ከምዚ ኢልና ክንነብር ኣይትሕደገና። ብኸምዚ ክሓልፍ ነገራት ኣይትግደፈና ጎይታ። ርድኣና ጎይታ፣ ርድኣና ጎይታ። ናይ ዕረፍቲ ዘመን፣ ናይ ሰላም ዘመን፣ ኣብ ቅድሜና ዓመታት ዝቑጸር እግዚኣብሔር ኣምላኽ ወንጌልካ ዝሰፍሓሉ ዘመን፣ ትረት ልቢ ህዝብና ዝስበረሉ ዘመን፣ ነናሓድሕድና ምብላዕ ዝግደፈሉ ዘመን፣ ብምሕረትካ ዝጠማመተሉ ህዝቢ ዘመን። ዕረፍትን ምስጋናን ጎይታ በጃኻ ስደደልና። በለና። ወዳዮት መከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። በቃ እስከ ንተኣመን ነው ነዚ ጎይታ። ጎይታ ንእመነካ ኣሎና፣ ንስኻ ከም ትልውጥ ነገራት። ጎይታ ንእመነካ ኣሎና፣ ንስኻ ነገራት ከም ትልውጥ፣ ነገራት ከም ዝቕየር ብኣኻ ጥራይ ከም ዝኸውን ጎይታ ንኣምን ኣሎና። እግዚኣብሔር ኣቦ፣ ብፍላጥ ብዘይፍላጥ ኣብ ቅድሜኻ ዘጥፋእናዮ ነገር፣ ኣብ ቅድሜኻ ብሸለልትነት ዝተመላለስናዮ ነገር ኩሉ እግዚኣብሔር ንስኻ ይቕረ በለና። ኣብ ቅድሚ ህዝብና፣ ኣብ መንጎ ህዝብኻን ኣብ መንጎ ህዝብናን ኮይንና፣ ኣብ ጥቓኻ ኮይንና ንጽሊ ኣሎና። ጎይታ ምሕረት ግበረልና። ብምሕረት ዓይንኻ ጠምቶ ንህዝብና። እግዚኣብሔር ኣቦ፣ ንዓኻ ዝበደልናካ ህዝቢ ኢና። ንዓኻ ዘጓህናካ ህዝቢ ኢና። እግዚኣብሔር ኣቦ፣ ነቲ ክቡር ቃልካ ዝረገጽና ህዝቢ ኢና። ንቃልካ ዘናሾና ህዝቢ ኢና። እግዚኣብሔር ኣቦ፣ ንክርስቶስ ኢየሱስ ካብታ ምድሪ ዘሳደድና ህዝቢ ኢና። እግዚኣብሔር ኣቦ፣ ይቕረ በለልና። ምሕረት ግበር እግዚኣብሔር ኣቦ። ምሕረት ግበር። ምሕረት ስድራና፣ ወለድና፣ ምሕረት ዓበይትና፣ ንኣሽቱና፣ ምሕረት ግበር ጎይታ። ብምሕረት ጠምተና። ንህዝብና ብምሕረት ጠምቶ። ንህዝብና ብምሕረት ጠምቶ። ብምሕረት ዓይንኻ ጠምቶ ጎይታ። ክጽበ ጎይታ፣ ከምዚ ክንነብር ንስኻ ፍቓድካ ኣይኮነን። ኣብ ምድሪ ስደት ንመዋእል ክንመላለስ ፍቓድካ ኣይኮነን። ከም ኩሉ ህዝቢ ክንግፋዕ፣ ክንስደድ እግዚኣብሔር ኣቦ፣ ብኩሉ ህዝብታት ዝተናዓቐ ህዝቢ ክንከውን እግዚኣብሔር ፍቓድካ ኣይኮነን። ጎይታ ይቕረ በለና። ንኹሉ ነገርና ንስኻ ህደግ። ሓንሳብ ኣብ ባሕሪ ምርሳዕ ንስኻ ደርቢ። እግዚኣብሔር ኣቦ ንስኻ ሓንሳብ ይቕረ ኢልካ፣ ዳሕራይ ምስሳን፣ ምብልጻግ፣ ምልማዕ ምድርና ንስኻ ትገብር። በይንኻ ንስኻ ኣምላኽ ኢኻ። በይንኻ ንስኻ ጎይታ ኢኻ። ንስኻ ምድርና ንገስ። ንስኻ ኣብ ኣየራትና ንገስ። ደም ምፍሳስ ሂብካ፣ ምስዳድ መንእሰያት ሂብካ፣ ምስዳድ ዓበይቲ ሂብካ። እግዚኣብሔር ኣቦ ንዝሓዘነ ልቢ ንስኻ ትጸናንዕ። እግዚኣብሔር ኣቦ ንስራትና ንስኻ ፍታሕ። ንሽግራትና ንስኻ ፍታሕ። እግዚኣብሔር ኣቦ ዓበይትና መቓብሮም ኣብ ቤት ስደቶም፣ ኣብ ምድሪ ስደቶም ክኸውን ንስኻ ኣይትግደፎም። ንስኻ ንእስነትና ኣብ ምድሪ ክበሊ ኣይትግደፈና። ጎይታ ይቕረ በለልና። ምሕረት ግበር ንህዝብኻ። ምሕረት ግበር ንህዝብኻ። ሃሌሉያ። ጸኒዕና ክንጽበ ዘለኽዎ የማን ጸጋም ይትረፈና ምስትውዓል ሃበና። ሓንትሲ ጸኒዐ ክጽበ ዘለኽዎ የማን ጸጋም ይትረፈኒ ምስትውዓል ሃበኒ። ሓንትሲ ጸኒዐ ክጽበ ዘለኽዎ የማን ጸጋም ይትረፈኒ ምስትውዓል ሃበኒ። ሓንትሲ ጸኒዕና ክንጽበ ዘለኽዎ የማን ጸጋም ይትረፈኒ ምስትውዓል ሃበኒ። ሓንትሲ ሃሌሉያ። ጸኒዐ ሃሌሉያ። ክብሪ ንኣምላኽ ይኹን። እግዚኣብሔር እሙን እዩ። ኣሜን። ዝተነብዐ ንብዓት፣ ዝተበኽየ ብኽያት፣ ዝተማህለልናዮ ጸሎት እግዚኣብሔር ኣብሪቑ ዓቒርዎ ኣሎ። መልሱ ድማ ነዊሕ ኣይክኸውንን እዩ። እግዚኣብሔር ኣብ ሓጺር ዘመን እግዚኣብሔር ብዙሕ ነገር ኣብ ህይወት ህዝብናን ኣብ ምድርናን ክቕይር ከሎ ክንርኢ ኢና። ምሩኻት እስራኤል ክምለሱ ከለዉ ንሕና ግና ጽዮን፣ ንሕና ግና ከም ምንታይ ነበርና ኢሉ፣ ከም ሓለምቲ ነበርና። እግዚኣብሔር ከም ሕልሚ ዝመስል ወጋሕታ፣ ወገግታ ዘለዎ ኣብ ምድርና ክገብር እዩ። ኣሜን። ኣብ ምድርና ፍሉይ ነገር ክገብር እዩ። ኣብ ምድርና ፍሉይ ነገር ክሰርሕ እዩ። ኣሜን። ሃሌሉያ፣ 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 ሃሌሉያ። ኦ፣ ተባረኽ ኢየሱስ፣ ተባረኽ መንፈስ ቅዱስ፣ ተባረኽ መንፈስ ቅዱስ፣ ተባረኽ መንፈስ ቅዱስ። ሃሌሉያ፣ ሃሌሉያ። ኤዱ ሓፍተይ፣ ናባይ ተመጺኺ ክጽልየልኪ ፍቓደኛ እንተኾይንኪ ክጽልየልኪ። ኤደን ድየ ዝርኢ ዘለኹ ብድሕሪት? ኤደን፣ ንዕና ኣብ ቅድሚት ክጽልየልኪ። ቤካም ሓወይ፣ ትጽልየልካ ፍቓደኛ ተኾይንካ ኣብዚ እግዚኣብሔር ንብዙሕ ዕላማ ቅድሚትና። ሃሌሉያ። ኣሜን። ተተንበርኪኽካ። ተንበርኪኽ። ሃሌሉያ። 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 እግዚኣብሔር ሓደ ነገር ክጽሊ እንከለኹ ብዙሓት ሽማግለታት ተኣኪቦም መኣዲ ክበልዑ ርእየ። ብዛዕባ ህዝብና ክጽሊ እንከለኹ ብዙሓት ሰባት፣ ብዙሓት ሽማግለታት ተኣኪቦም መግቢ ክበልዑ ከለዉ ርእየ። ኣብ መንጎኦም ድማ እዚ መንእሰይ እዚ ኮፍ ኢሉ ነይሩ። ብኣተኩሮ ድማ ይሰምዖም ነይሩ። እግዚኣብሔር ምስክረይ፣ ኣብ ምድሪ ኤርትራ ንብዙሓት ዓበይቲ ዘዕርፍ ኣገልግሎት እግዚኣብሔር ክበካ እዩ። ንብዙሓት ኢድኩም ሓፍ ኣብሉ፣ ብሩኻት፣ ጎይታ ባረኸኩም። ኢድኩም ሓፍ ኣብሉ። ኣብታ ምድሪ እቲኣ ንብዙሓት ዓበይቲ ዘዕርፍ ጥበብ እግዚኣብሔር ክበካ እዩ። ትሕት ኢልካ ትመሃረሉ ጥበብ፣ ትሕት ኢልካ ትሰምዓሉ ጥበብ፣ ንብዙሓት ድማ ንበረኸት ትኾነሉ፣ ንጀነሬሽን እግዚኣብሔር መሰጋገሪ ክጥቀመልካ ኣብ ምድርና። ኣሜን። ከምቲ ዝበልኩኹም ርሑቕ ኣይክኸውንን እዩ። ራህዋ ናይታ ምድሪ እቲኣ፣ ወንጌል ምስፋሕ ናይታ ምድሪ እቲኣ፣ ካብቶም ሓደ ኤፌክቲቭሊ እግዚኣብሔር ንወንጌል ዝጥቀመሎም መንእሰይ ክገብረካ እዩ። ትሕት ኢልካ ንእግዚኣብሔር እንተተጸቢኻዮ፣ ኣብታ የማነይቲ ኢዱ፣ ትሕቲ የማነይቲ ኢዱ ትሕት ኢልካ እንተተጸቢኻዮ፣ ብግዜኡ እግዚኣብሔር ምስክረ እዩ፣ ኢንፍሉወንስ መንእሰይ ክገብረካ እዩ። ኣብታ ምድሪ እቲኣ ብጥበብ ኢንፍሉወንስ ክገብር እዩ። ብጥበብ ጸላዊ ሰብ ክገብረካ እዩ። ብምስትውዓል ጸላዊ ሰብ ክገብረካ እዩ። ካብ ምስማዕ፣ ካብ ኣተኩሮ ዝተላዕለ፣ እዚ ደኣ ካብቶም ቅድሚት ዝነበሩ ሰባት ዝሰምዖ ደሃይ ኣለዎ ዝብሉኻ፣ ካብ ዓበይቲ ዝተማሃርካዮ፣ መንፈስ ቅዱስ ድማ ኣብ ውሽጥኻ ዘጽንዖ ሓቂ፣ ዘይቅየር ሓቂ እግዚኣብሔር ኣብ ውሽጥኻ ሓቲሙ ኣሎ። ክብኻ ምስ ዓበይቲ ግበሮ፣ ምስቶም ዋይስ ዝኾኑ ሰባት ግበሮ። ንዓበይቲ ኩሉ ግዜ ህደኖ፣ ደድሕሪኦም ከከይድካ ካብኦም ዊስደም ውሰድ። ብዙሕ ደሳግር ነገር እግዚኣብሔር ኣባኻ ኣቐሚጡ ኣሎ። ኣሜን። እዚ ነገር እዚ ኣባኻ ጽኑዕ እዩ። እግዚኣብሔር ኣባኻ ሎሚ ኣጽኒዕዎ ኣሎ። ኣሜን። ዳና ሓወይ ዮሴፍ፣ መጺኹም ተጸሊኹምሉ ቤካም ሓወይ ኣዝዩ ደስ ምበለኒ። ትፈልጡ ዲኹም ካብ ቤተክርስትያን ፕራውድ ዝገብራ ነገር ንላዕሊ ዘዕበየቶ ቆልዓ ከም ዘየለ? They are so proud of me. Faith Mission, they are so proud of me. ዓበይቲ ኣገልገልቲ ናይ እምነት ክርስቶስ ቤተክርስትያን ኤርትራ ብጣዕሚ ሕጉሳት፣ ድኻም ስለ ዘይብለይ ኣይኮነን። ኣብ ቤት ኣምላኽ ተተኺለ ክርእዩኒ እንከለዉ፣ ኩላትኩም ብኣይ ሕጉሳት ኢኹም ፈልጥ እየ። እግዚኣብሔር ኣብ ቤት ኣምላኽ ስለ ዝተኸለኒ ጥራይ። ሃሌሉያ። ኣሜን። እግዚኣብሔር ነዚ መንእሰይ እዚ ሓንሳብን ንሓዋርን ኣብ ቤቱ ተተኺሉ ንጀነሬሽን ለውጢ ዝገብር ኣብ ህይወቱ ስለ ዝተኸለ እግዚኣብሔር ክብሪ ይኹኖ። ኣሜን። ተመስገን እግዚኣብሔር እስከ በሉ ብሓንሳብ። የሱስ በሉ እስከ። ስምካ ይባረኽ። ሰብ ስለ ዘለካ ስምካ ይባረኽ። ኣብ ዘመናት መንእሰያት ስለ ተተስእ ስምካ ይባረኽ። ዓበይቲ ስለ ትቐብእ ተመስገን። ሃሌሉያ። ሃሌሉያ። ኤዱ ሓፍተይ፣ ኣባኺ ዝሪኦ ነገር እግዚኣብሔር ዕረፍቲ ክበኪ። ናይ ገንዘብ ሽግር የብልክን፣ ናይ ውላድ ሽግር የብልክን፣ ናይ ትሕዝቶ ሽግር የብልክን። ኣብ ውሽጥኺ ግና ዕረፍቲ የለን። ስለምንታይ ዕረፍቲ ዘየለ ውሽጥኺ ክነግረኪ። ሓፍተይ ኢልኪ፣ ሓፍ ኢልኪ ስምዕኒ። ኣብ ውሽጥኺ ዕረፍቲ የለን ሕጂ። ስለምንታይ ኣብ ውሽጥኺ ዕረፍቲ ዘየለ? ተባረኽ ቤካም ሓወይ። እግዚኣብሔር ሓንሳብ ንሓዋሩ እግዚኣብሔር ኣብ ቤቱ ስለ ዝተኸለካ እግዚኣብሔር ስሙ ዝተመስገነ ይኹን። ኣሜን። ስለምንታይ ኣብ ውሽጥኺ ዕረፍቲ ዘየለ? ውሽጥኺ ክገብር እየ ጥራይ ዝብል ነገር እዩ ዘሎ። ናይ ሕማቕ ዕረፍቲ፣ ናይ ሕማቕ ረብሻ እውን ኣይኮነን። ክገብር እየ ዝብል ጥራይ ነገር ኣሎ ውሽጥኺ። እንታይ ከም ትገብሪ ግን ኣይትፈልጥን። እግዚኣብሔር ሎሚ ኣብ ውሽጥኺ ሓደ ጽኑዕ ነገር ኣቐሚጡ ንዘለኣለም እትዕርፍሉ ነገር ሎም መዓልቲ ክበኪ እዩ። ኣሜን። እግዚኣብሔር ምስክረ እዩ። ኣብ ኣምላኽ መጺኡ ዘይዕረፈ ሰብ የለን። ኣብ የሱስ መጺኡ ዘይዕረፈ ሰብ የለን። ናትካ ሓሳብ ተኾይኑ ወበልኒ፣ ተዘይኮይኑ ኣይኮነን በልኒ። ኣምላኽ ምስክረ እዩ። ኣብ ትሕቲ ኣምላኽን ኣብ መንፈስ ቅዱስን ኮይነ እየ ዝዛረብ ዘለኹ። ኩሉ ግዜ ትደልዮ ናትኪ ለገሲ ምግባር እዩ። ኣኬ? ናተይ ለገሲ፣ ኣነሲ ሰብ ዘቐጽሎ ለገሲ እየ ክገብር ዝደሊ። በቃ ናተይ ነገር ሓሳብ ገለ ተኣትዊ ኣይከውንን እዩ። እዚ እግዚኣብሔር ኣይደለዮን ማለት እዩ። ሓሳብ ገለ ተኣትዊ ኣይከውንን እዩ። እዚ እግዚኣብሔር ኣይደለዮን። ብዓቢ ጽሕፈት እንታይ ርኢ ኣለኹ መሲልኪ? ኤደን ኬር ዝብል። ኬሪ እግዚኣብሔር ትሓስብሉ ነገር፣ ኣብ ውሽጥኺ ዘቐምጦ ነገር ሓሳብ ምስ ተቐመጠ ድማ ንጀነሬሽን ዝተርፍ ነገር እግዚኣብሔር ሎም ኣብ ውሽጥኺ ከቐምጥ እዩ። ኣሜን። ዓቢ ሙቭመንት ራን ክትገብሪ እየ ዝርእየካ። ዓቢ ሙቭመንት። ኣሜን። ኣሜን። ዓቢ ሙቭመንት። ንስኺ ቴክ ኬር ትገብርዮ፣ ትሕዝዮ እሞኒ ሒዝክዮ ራን ትገብርዮ ዓቢ ሙቭመንት ራን ክትገብሪ እየ ዝርእየካ። ንብዙሓት ሰባት ፈውሲ ዝኸውን። እግዚኣብሔር ዝህበኒ ነገር፣ ሓደ ነገር እንታይ ውሽጥኺ ኣብ ውሽጢ ኣሎ ኢሉ ብጽሕፈት ዘርእየኒ፣ caring about people፣ ብዛዕባ ሰብ፣ ስፔሻሊ ድማ ብዛዕባ ብወሊድ ዝጭነቓ ኣንስቲ፣ ብወሊድ መከራ ዝረኽበን ኣንስቲ፣ ብውላድ፣ ብምውላድ ኣብ ግዜ ወሊድ ሽግር ዘጋጥመን ኣንስቲ። እመንኒ፣ እግዚኣብሔር ኣብ ምድርኺ ዓቢ መፍትሒ ገይሩ ከቐምጠኪ እዩ። ሃሌሉያ። ንብዙሓት እትቕልብሉ ኢድ ክበኪ እዩ። ኣሜን። ሃሌሉያ። ስፒክ። ሃሌሉያ። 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 ነዚ ትገብርሉ ዓቕሚ እግዚኣብሔር ከምቲ ደቂ እስራኤል ክወፁ ከለዉ ካብ ግብፂ ብብዙሕ ወርቅን ብብዙሕ ብሩርን ብብዙሕ ህያባትን ኣፋንዩ ዝሰደዶም ሰባት ባዕሎም ብናይ ውሽጢ ድርኺት ንስኺ ኣፍኪ ከይከፈትኪ ከለኺ ሳፖርት ክትገብሩ ክጅምሩ እዮም። Just do it። ኪድ እሞ ግበርዮ። እግዚኣብሔር ድማ ምሳኺ እዩ። ኢድ እግዚኣብሔር ድማ፣ የማነይቲ ኢድ እግዚኣብሔር ድማ ምሳኺ እያ። እዚ እግዚኣብሔር ብኣፍ ባሪኡ ሎሚ ኣብ ቅድሚ ኩሎም ምእመናን ኣብ ትሕቲ መንፈስ ቅዱስን ዛረበኪ ኣሎ። ክብሪ ንኣምላኽ ይኹን። ተባረኽ። ሃሌሉያ። ስም እግዚኣብሔር ካብ ሕጂ ንዘለኣለም ዝተባረኸ ይኹን። ከምዚ ኢልኩም ጽን ኢልኩም ነቲ ዝተባረኸ ቃል ኣምላኽ ክትሰምዑ ዓቕልን ትዕግስትን ኩሉ ዘበለ ጉልበት ስለ ዝሃበኩም እግዚኣብሔር፣ ንእግዚኣብሔር ስብሓት ይኹኖ። ኣሜን። ሃሌሉያ። ኢድና ኩላትና ሓፍ ነብል። ካብ ዘለናዮ ኩላትና እንተስእ እሞኒ ናይ መወዳእታ እዩ። ኢድና ኩላትና ሓፍ ነብል። እቶም ብዙሕ ንቤት ኣምላኽ ዝደኸሙን ዝፀዓሩን ንብዓቶም ዘፍሰሱን ኣቦታት ኣዴታት ካብዚ ዝዓቢ ክብሪ ይግብኦም እዩ። ኣሜን፣ ኣሜን። ከምቲ ኣቐዲመ ዝበልኩኹም መንእስያት ዓበይትናን ኩላትና ኣብ ቤት ኣምላኽ ተተኺልና ዘለኣለም ንኽንነብር ካብ ዝተኸፍለልና ብኢየሱስ ክርስቶስ ዝተኸፍለልና ዋጋ ዝተላዕለን ካብ ጸሎት ቅዱሳን ዝተላዕለን እዩ። ኣሜን። ካብ ንብዓቶም ዝተላዕለ እዩ። ኣሜን። እግዚኣብሔር ናይ ምልምላም ዘመን፣ ናይ ምሕዳስ ዘመን እግዚኣብሔር ኣቦ እጽሊ ኣለኹ። በዚ ሰዓት እዚ ነዴና ማርታ ከምቲ ንስኻ ዝበልካያ ነገር እግዚኣብሔር ኣቦ ከይፈጸምካ እግዚኣብሔር ኣቦ ሓደ ነገር እኮ ኣብ ነፍሳ ኣብ ኣካላ ኣይኹን እብል ኣለኹ። ኩሉ ነገር ብምዱብ ጊዜኡን ሰዓቱን ንስኻ ከም ትገብሮ ይኣምነከ። ንስኻ ፍሉይ ፍጹም ኣምላኽ ኢኻ። ነቲ ዝሓሰብካዮ ድማ ዝኽልክለካ ሰብ የለን። ንስኻ ኣብ ስራሕካ ኣይትጋገን ኢልና ዝዘመርናልካ፣ ኣይትጋገን ኢኻ፣ ዘይትጋገ ኣምላኽ ዝበልናካን ኣምላኽ ዝነበርካን ዘለኻን ንዘለኣለም እትነብር ኣምላኽ ኢኻ። ብርካ ክተጽንዖ እጽሊ ኣለኹ። የጋራ ክተጽንዖ እጽሊ ኣለኹ። ጥዕና ክተጽንዕ እጽሊ ኣለኹ። ምሉእ ጥዕና ንስኻ ክተመላልሳ ይጽሊ ኣለኹ። እግዚኣብሔር ኣቦ ንብዓታ ክተሕድስ እጽሊ ኣለኹ። እግዚኣብሔር ኣቦ መመሊሳ ብመንእሰያት ብዓበይቲ በዛ ቤት እዚኣ ትተግሃሎ ሓይሊ ክትህባ እጽሊ ኣለኹ። እግዚኣብሔር ኣቦ እዚ ስለ ዝገበርካ ኣብ ህይወታ የመስግን ኣለኹ። ብፍሉይ ምብጻሕ ሎሚ ስለ ዝበጻሕካያ ተመስገን። ብኩሉ ሓይሊ ንስኻ ስለ ዝሕደስካዮ ሓይላ፣ ከም ንስሪ ስለ ዝሕደስካዮ ሓይላ የመስግን ኣለኹ። እዚ ስለ ዝገበርካ ተመስገን። ተመስገን መንፈስ ቅዱስ። ተመስገን መንፈስ ቅዱስ። ክብሪ ንስምካ ይኹን። ኣሜን። ሃሌሉያ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ጎይታ እዩ። ኣምላኽ ይባረኽ። ኣሜን። ወዲና ኢና፣ ሓቢርና ተባሪኽና ምእንቲ ክንከይድ ቀስ ኣብለና ተሓው። የሱስ ጎይታ እዩ። ካብዚ ቃል እተማሃርናዮ ኩላህና እሞ መጽሓፍ ቅዱስና ንገንጽል። ኣብ ቀዳማይ ጴጥሮስ ቀዳማይ ጴጥሮስ 5:10፣ እዚ ሎሚ መንፈስ ኣምላኽ ብሓውና ገይሩ ዝመሃረና፣ እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸዋዓኩም ኣምላኽ ኩሉ ጸጋ። ሕዝዋ እታ ቃል፣ ረእይዋ። እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸዋዓኩም ኣምላኽ ኩሉ ጸጋ ንቁሩብ ግዜ ሓሳረ መከራ ምስ ረኸብኩም። ኣሜን። ኣብዚ ምድሪ እዚ ንረኽቦ ሓሳረ መከራ ንምንታይ እዩ? እስኪ ንቁሩብ ግዜ ንበል ኩላህና። ንቁሩብ ግዜ ምስ ምንታይ ኮምፔር ዝገብሮ ዘሎ ቃል ኣምላኽ? ነቲ ቁሩብ ግዜ ዝብሎ ዘሎ 10 ዓመት፣ 20 ዓመት ክትእሰር ትኽእል ኢኻ ምእንቲ ወንጌል። ግን ንቁሩብ ግዜ ዝብሎ ዘሎ ምስቲ ነብሮ ናይ ዘለኣለም ህይወት ኮምፔር እንዳገበረ እዩ። ከምዚ ዓይንኻ ሰማ ኣቢልካ ቋሕ ምባል እዩ ዝብሎ ዘሎ ማለት እዩ። እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸዋዓኩም ኣምላኽ ኩሉ ጸጋ ንቁሩብ ግዜ ሓሳረ መከራ ምስ ረኸብኩም፣ ሽዑ ኣንብቦ እንደድሕሪአን ዘለዎ ርእይወን፣ ክፍጽመኩም፣ ከጽንዓኩም፣ ክስርተኩምን እዩ ይብለና። ኣሜን። ንቁሩብ ግዜ ሓሳረ መከራ ምስ ረኸብካሲ ብድሕሪኡ እንታይ ምህናጽ ኣሎ፣ ምብርታዕ ኣሎ፣ ምስራት ኣሎ ማለት እዩ። ጎይታ ይባረኽ። እና ምእንቲ ክርስቶስ መከራ ክንረክብ ከለና፣ ከምዚ ቃል ክንገረና ዝወዓለ ነጉረምርመሉ ኣይኮነን፣ ክንሕጎስ እዩ ከማን ዝግባኣና። ስለ ስሙ ስለ ተጸርፉሲ እናተሓጎሱ ወፁ ይብለና። ተቐጥቂጦም ተጸፊዖም እኮ እዮም በዓል ጴጥሮስ። ግናኸ ባህ እናበሎም እልል እናበሉ ናብቶም ጉባኤ ክሕወሱ ከለዉ እንታይ እዮም ኢሎሞም? በቃ ስለ ክርስቶስ ተሃሪምና። ኣየጉረምሮም፣ እንታይ ደኣ ባህ እናበሎም እዮም ከይዶም። ንሕና ድማ ጴንጠ ብምዃንና እንተተጸሪፍና ኣብ ኮሚኒቲና በዚ እንታይ ይበለና? ባህ ይበለና። ሰሪቕካ ጥራይ ኣይትጸረፍ፣ ኣብ ፓርኪን ሰሪቕካ፣ ኣብ ገለ ሰሪቕካ ጥራይ ኣይትጸረፍ እምበር፣ የሱስ ጎይታ ኢልካ እንተተጸሪፍካሲ እንታይ ሽልማት እዩ። ስለዚ ጽድቅና ኣብ ደገ ክረአ ምእንቲ፣ ናይ ክርስቶስ ምዃንና ክንፍለጥ ምእንቲ፣ ኣብ ሓዳርና ክርስቶስ ክረአ፣ ኣብ ደቅና ክርስቶስ ክረአ፣ ኣብ ዓሌትና ክርስቶስ ክረአ ምእንቲ፣ ኣብዚ እዚ ክትገብር ከለኻ ኩሉ ሳዕ እንታይ ኣሎ? መከራ ኣሎ። ግና እቲ መከራ እቲ ክመጽእ ከሎስ ንጽቡቅካ እዩ ዝኸውን። ኣሜን። ስለዚ ኣማኒ እንተኾንካስ ኣፍ ልብኻ ገቲርካ፣ ኮንፊደንስ ጌርካ፣ ኣብ ድኾነ ስፍራ ብደይ ምዩቕ ከይበልካ ማለት እዩ ክትከይድ ቃል እግዚኣብሔር ዝምህረና ዘሎ። የሱስ ጎይታ እዩ። ስለዞም መንእሰያት ኩላህና ኢድና ነልዕል። ጎይታ ይባርኮም። መዘንኦም ክወርሱ። ሃሌሉያ። መዘንኦም ክወርሱ እግዚኣብሔር ክረድኦም። እስኪ ክንጽሊ ኢና። ሃሌሉያ። ሓጻር ጸሎት። ጎይታ የእዳውና ናባኻ ነልዕል ኣለና። ስምካ ጸዊዑ ዝሓፈረ የልቦን። ብኸንቱ ድለዩኒ እውን ኣይበልካናን። ሎሚ ድማ ነዞም መንእሰያት ኣብ ቅድሜኻ ሒዝና ንቕርብ ኣለና። ከምቲ ገና ዳዊት ዕሸል መንእሰይ ከሎ እግዚኣብሔር ዝበጻሕካዮ መንፈስካ ዝመላእካዮ እሞ፣ ካብ ኣፍ ኣናብስን ድብን ድማ እግዚኣብሔር ዕያውቲ ዝምንጥል ዝነበረ ተማናጠልቲ ክኾኑ እዚኦም ብመንፈስካ ክምልኡ ንጽሊ ኣለና። እግዚኣብሔር ከምቲ ንዳንኤል ድማ ኣብ ምድሪ ጓና እግዚኣብሔር ካብ ኩሉ ክፉእ ነገር ሓሊኻ መራሒ ጌርካ ምርዳእ ዝገበርካዮ እግዚኣብሔር ኣቦየ ሎሚ ድማ ኣብ ቅድሜኻ ነቕርቦም ኣለና ከምኡ ክኾኑ። ከምቲ ንኣስቴር እግዚኣብሔር ኣብ ምድሪ ጓና እግዚኣብሔር ኣብ ቤት ነገስታት ኣእቲኻ ምድሓን ህዝባ ዝገበርካያ፣ ነዘን መንእሰያት ኣሕዋት ድማ እግዚኣብሔር ከምኡ ክኾና ክትረድአን ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ ብርሃንና ደሚቑ ክረአ፣ ጨውና ክረአ እግዚኣብሔር ክትረድኣና። እግዚኣብሔር ሰማዕቲ ጥራይ ዘይኮንናስ ነቲ ዝሰማዕናዮ ቃል ድማ ኣተግበርቲ ክንከውን፣ ኣብ ተማዕድናዮን እተምሃርናዮን ዘበለ ክንጸንዕ ጉልበት ክትበና ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ ህዝብኻ ኣእዳዉ ናባኻ የልዕል ኣሎ። ጾር ህዝብና ዝሃብካና ንዓና እዩ። ነገስታት ምሕረት ኣየምጹን ኣብታ ምድሪ። ዓበይቲ ሃገራት ምሕረት ኣየምጹን እዮም ኣብታ ምድሪ። እግዚኣብሔር ኣቦየ ንስኻ ጥራይ ኢኻ ምሕረት ተምጽእ እሞ፣ ንሕና ድማ ንህዝብናን ንዓኻን ሒዝና ኣብ መንጎ ኮይንና፣ እግዚኣብሔር ከምቲ ሙሴ ኣብ መንጎ ህዝብን ኣብ መንጎኻን ኮይኑ ንህዝቢ ዘተዓረቐ፣ ምስ ህዝብና ተዓረቕ ንብለካ ኣለና። ብጎይታ በኢየሱስ ክርስቶስ ስም ኣብታ ምድሪ እቲኣ ሰላም ይኹን ንብል ኣለና። ኣብ ጎረባብትና ሰላም ይኹን ንብል ኣለና። ንዓበይቲ እግዚኣብሔር መንእሰያት ህፃናት ምሕረት ክትገብር፣ ነታ ምድርን ክትፍውስ ድማ ንጽሊ ኣለና። እግዚኣብሔር ኣቦየ ብክርስቶስ ኢየሱስ በረኸት ካብታ ምድሪ ንእውጅ፣ ሰላምካ ድማ ኣብታ ምድሪ ንእውጅ። ውግእ ወረ ውግእ ካብቲ ምድሪ እግዚኣብሔር ከትኣሊ ድማ ንጽሊ ኣለና። ምስትውዓል ክትህብ ንመራሕቲ እታ ምድሪ ድማ ንጽሊ ኣለና። ምሕረት ንዝግብኦ ምሕረት ክትገብረሉ እግዚኣብሔር ኣቦየ ንጽሊ ኣለና። ብክርስቶስ ኢየሱስ ስለ ትገብር ተመስገን። ንማሕበርካ ድማ እግዚኣብሔር ከተበርትዓ፣ ድሃይ ክንገባበር፣ ክንፋቐር፣ እዛ ሃብካና ሓላፍነት እግዚኣብሔር ኣቦየ ከም ዝግባእ ሒዝና እግዚኣብሔር ኣቦየ ክንወፅእ ጉልበት ሃበና። ስለ ትገብር ነመስግነካ ኣለና። ብክርስቶስ ኢየሱስ ስም ኣሜን። ኢየሱስ ጎይታ እዩ። ናይ በረኸት ቃል ክንእውጅ ኢና እሞ ክንውዲ ኢና። ጎይታ ይባረኽ። ኣብቲ ምኻድ ደንጉና እንዲና ንመጽእ መብዛሕትና። ኣብቲ ምኻድ ከምዚ ልብና ህውጽ ህውጽ ኣይበልን ንምኻድ። ኣንለስ ስራሕ ተደይብልኩም ቆልዑ ወይ ድማ ድበኺ ቆልዑ ተደይለኹም፣ እዚ ቁሩብ ሲ ፔሸንት ንግበር። ኢየሱስ ጎይታ እዩ። ኣሜን። ርብሽ ርብሽ ኣይንበል። ናይ ጥዕና እውን ኣይኮነን ንሱ። ጎይታ ይባርኩም። ኢየሱስ ጎይታ እዩ። ኣሜን። ኩላህና እዳውና ክነልዕል ኢና። እግዚኣብሔር ይባርኩምን ይሓልኹምን። እግዚኣብሔር ገጹ የብርሃልኩም፣ ጸጉኻ ይሃብኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እዚ በረኸት እዚ ብስም ኣብን ብስም ወልድን ብስም መንፈስ ቅዱስን ኣባኹም የንብር ኣለኹ። ተባረኹ። ቅንያትኩም።